እዚ 88.1 ድምፂ ኤርትራ ካብ ሃሊፋክስ ዝመሓላለፍ ዘሎ ሬድዮ እዩ። ስጉምቲ ጥፍኣት ናይ ሊብያ ኸይኣክል እከይ መስዋእቲ ተደሪብዎ ናይ ሲናይ መቕዘፍቲ። ገሊኡ ዓቕሊ ጽበት፣ ዝደረኾ ቕብጸት፣ ደግሲ ኮይኑ ዳግማይ ንስደት፣ መከራ ንኽብደት። ገሊኡ ናብቲ ሰሓራ፣ ገለ ናብቲ ውቅያኖስ፣ ናብ መዓሙቕ ባሕሪ። ንግደ ኣሞራን ዓሳን እኮ ሓመድ ድበ ዝሰኣኑ ቀብሪ። እንታይ እሞ፣ እንታይ እሞ፣ ምዛ ዓለም እዚኣ እሞ ኣይተኻእለን ኮይኑ ዘስክፍ ወግሐ ጸብሐ በዚሑ መርክብ። ሕሉፍ ጭካኔ ጠባይ እንስሳ። 88.1 ድምፂ ኤርትራ ካብ ሃሊፋክስ ካናዳ ናይ ሎሚ ምሸት ሃስት ናዝ የማነ ክኾን ከሎ ምሳና ኸዓ ተስፋ ልደት ኣብርሃም ቀሪቡ ኣሎ። እምበር ዶ ሰምዮም ከምዚ ተራእየ ኣዛብእ መፍለስ ኣራዊት ተመን ዋእ ሰብና ዝወረዶ ወትሩ ኣደራዕ ኣየጋዶ ንኽትደግሞ ፍጹም ዘይእመን ድርብ ሞት እዩ ድርብ ሓዘን። ስለዚ ንኹላቦ ሓደራ ሰበይ ኣድህብ ሕልናኻ ኣይተዕርብ። ታህዋኽ ኣየድልን እዩ እናዳሰስካ ኣቕልብ ዓቕልኻ ኣይተጽብብ። ትኳሪ እዩ የግዲ ከመይ ከም ዘሎ መገዲ ኣብ ክንዲ ተብተብ ህጽም ጭናቕ ኣማዕዲኻ ኣሚትካ ምጽላእ ትኳሪ እዩ የግዲ ከመይ ከም ዘሎ መገዲ ኣብ ክንዲ ተብተብ ህጽም ጭናቕ ኣማዕዲኻ። 88.1 ድምፂ ኤርትራ ሃሊፋክስ ካናዳ። ሓው ተስፋ ልደት ኣብርሃም ረብዓይ ግዜ ምቕራብካ የቐንየልና። ዝኾነ ኮይኑ ኣብ ክንዲ ብኣኻ ንጅምር በዚ ሓድሽ ምዕብልና ኣብ ኤርትራ ተረኺቡ ዘሎ ናይ ሓዘን መግለጺ ክንጅምር ኢና። ምእንቲ እዚ ዓቕሊ ጌርካ ትጽበየኒ። ኣለኻ ዶ ምሳይ? ኣለኹ ናዝ፣ ኣለኹ። ሰማዕካ ኣለኹ። ሎም መዓልቲ ከምቲ ግቡእ ኣብ ኤርትራ ናይ ሓዘን መዓልቲ እያ። ኣብ ኤርትራ ብስርዓት ህግደፍ ዓብዪ ይኹን ንእሽተይ ኣብ ቤት ማእሰርቲ እንተኣትዩ ሞት ጥራይ እያ ተገላግሎ። ምኽንያቱ ተሓታታይ ዘይኮነ ስርዓት ብዝመሰሎ ናይ ኤርትራውያን መሰል እናገሃሰ ኣብ ውሽጢ 26 ዓመት ብዘይ ፍርዲ ፈቕዶ ሰንጨሮን ኣብ ኮንተይነርን ኣብ ጢዖን ኣብ ዒራዒሮን ተኣሲሮም ህይወቶም በጃ ዘሕልፉ ዘሎ ኣቦታትን ኣደታትን የሕዋትን ኣሓትን ቆጺርካ ዝውድኡ ኣይኮኑን። ኣብ ኤርትራ ይመስለና ኸውን ፓርቲ ከም ዘሎ፣ ግን ፓርቲ ናይ ፖለቲካ ዝበሃል የለን። ንገዛእ ርእሱ እቲ ህግደፍ ዝብል እውን እንተኾነ፣ ህዝባዊ ግንባር ንዲሞክራሲን ፍትሕን ደኣ እዩ ዝብል እምበር፣ ናይ ኤርትራ ህዝባዊ ግንባር ናይ ኤርትራ ፖለቲካ ፓርቲ ኣይኮነን። ምእንቲ እዚ ምንቅስቃስ ኢና እናበለ ነቶም ካልኦት ፓርቲ ክንቀሳቐሱ ዝደልዩ ዕንቅፋት ብምፍጣር፣ እንሆ ከምታ ኣብ ሰብዓታት ጀሚሩ መጋድልቱን መማህርቱን እናቐንጸለ ክሳብ ነጻነት ዝመጸ፣ ሕጂ እውን በቲ ናይ 60ን 70ን ሓንጎል እዩ ኢሳያስ ኣፈወርቂ ንኤርትራ ዝመርሓ ዘሎ። ህዝቢ ኤርትራ ብፍርሕን ርዕድን ተጸሚዱ፣ ዘይባህሉን ዘይልምዱን ኣፉ ሒዙ እናረኣየ እናሰምዐ ብጽሞና ከይተዛረበ የሕልፎ ኣሎ። እዚ ፍርሒ እዚ ክሳብ መዓስ እዩ ህዝቢ ኤርትራ ክጸሮ ዝኽእል? እምበር ዶ ይረዳእና የሕዋትን ኣሓትን? እታ ኤርትራ ትበሃል መሬት ዝነበረት እያ፣ ዘላ እያ፣ ክትነብር ከኣ እያ። ኣብ እትኸዶ የብላን። ይኹን እምበር ህዝባ ምስ ጸነተ፣ ህዝባ ካብ ሃገር ሓፍ ኢሉ ምስ ጠፍአ፣ እታ ሃገር ንመን እያ ክትከውን? ህዝቢ ዘይብላ ሃገር ዶ ሃገር ኣላ ኢልካ ክትዛረብ ትኽእል ኢኻ? ትማሊ ዕለት 3 መጋቢት 2018 ሓጅ ሙሳ መሓመድ ኑር በቲ እከይ ተግባር ሕማቕ እምበር ጽቡቕ ዘይሓስብ መራሒ ናይ ኤርትራ ዝወረዶ ማእሰርቲ ወዲ 93 ዓመት ተኣሲሮም ትማሊ ኣብ ቤት ማእሰርቲ ናይ ህግደፍ ተሰዊኦም ህይወቶም በጃ ህዝቢ ሂቦም። ሓጂ ሙሳ መሓመድ ኑር መን እዩ ዝብል ሕቶ ክምልሶ እንተኾይነ፣ ጅግና ሓርበኛ፣ ጽኑዕ መትከል ዘለዎ ኤርትራዊ፣ ኣብ 63 ኣብ ኣስመራ ንኤርትራ ንምህራም፣ ንኤርትራ ኤርፖርት ንምህራም ዝወፀ ትልሚ፣ ንሶምን ብጾቶምን ኣብ ገዝኦም ዝተዓለመ ናይ ጅግንነት ስርሒት እዩ። ንሓጂ ሙሳ ማእሰርቲ ፈለማዮም ኣይኮነን። ብዙሕ ግዜ ብጸላኢ ተኣሲሮም ተፈቲሖም እዮም። ኣብ መጨረሻ ግን እቲ ናህና እዩ ዝብልዎ ህግደፍ መራሕ ሃገር ዝፈጠሮ ቤት ማእሰርቲ ግን እንኮ ሞት እንተዘይኮይና ካልእ ከተገላግለካ ዘይትኽእል ናይ ኤርትራ ስርዓት ወድና እዩ፣ ሓውና እዩ፣ ናህና እዩ እናበለ ከሎ እቲ ህዝቢ ካብ ጸላኢ ዝገድድ ማእሰርቲ ትማሊ ተሰዊኦም ሓመድ ድበ ኣብ ኣስመራ ለቢሶም። ጅግንነት ናይ እንዳ ሓጂ ሙሳ ካብ ቤተሰቡ ዝጀመረ እዩ። ሓዎም ንሓጂ ሙሳ ጣሃ መሓመድ ኑር እውን እንተኾነ፣ ሓደ ካብቶም ናይ 1960 ኣብ ግብጺ ናይ ተጋድሎ ሓርነት ኤርትራ መስራቲ፣ ብድሕሪኡ ክሳብ ነጻነት ብረት ዓጢቑ ዝተቓለሰ፣ ህይወቱ ብህግደፍ ኣብ ቤት ማእሰርቲ ተሰውአ እዩ። እዚ ብዓይንናን ብእዝንናን እናሰማዕና እናረአና ዓገብ ዘይንብለሉ፣ ገንፊልና ከምቶም ኣቦታትናን ኣቦሓጎታትናን ንመሰልና ዘይንዛረበሉ ምኽንያት እንታይ እዩ ወሪዱና? ጅግና ሓርበኛ ሓጂ ሙሳ መሓመድ ኑር፣ ተባዕ ሓርበኛ፣ ኣብ መትከሎም ረጊጾም ከይተጨማለቑ ኣብ ቤት ማእሰርቲ ተሰዊኦም። ብድሕሪ ሕጂ እውን መስዋእቲ ናይ ብዙሓን ክንሰምዕን ክንርእን ኢና። እዚ ኸ ከም ዝመጾ ክሳድና ኣድኒና ዓይንና ዓሚትና ክንሓልፎ ዲና? ኣይፋል ኣሕዋት፣ ንተዓጠቕ፣ ንዛረብ፣ ምእንቲ ሃገር፣ ምእንቲ ህሉዋት። ንቤተሰብ ጅግና ሓርበኛ ሓጂ ሙሳ መሓመድ ኑር ብሽም ድምፂ ኤርትራ ሰማዕትናን ጽንዓት ይሃብኩም። ሓጂ ሙሳ ብስጋ ደኣ ተፈለየና እምበር፣ ብመንፈስ ነቲ ዕላምኦም ተኸቲልና ክሳብ መጨረሻ ክንቃለስ ኢና። ኤርትራዊ፣ እዚ መድረኽ እዚ ክፉት እዩ። ተዛረብ ኣፍልጦኻ ብዛዕባ ሓጂ ሙሳ። እንታይ ከ ክንገብር ኣለና ዝብል ሕጂ እቲ ቀዳማይ ክፋል እዚ ኮይኑ፣ እቲ ካልኣይ ክፋል ኣብ ሕቶን ርእይቶን ቀጻሊ ናይ ዝሓለፈ ሰለስተ ክፋል ኣብ ተስፋልደት ኣብርሃም ክነኣቱ ኢና። ንብረት ክፉል እዩ። ደውል 902-494-2487 ተዛረብ። ቴሌፎን ንጽበ፣ ንዛረብ። 88.1 ድምፂ ኤርትራ ንዛረብ። ሓርበኝነት ናይ ኣፍካ ዓጺኻ ዓይንኻ ዓሚትካ ምልክት ኣይኮነን። ሓርበኝነት ጅግንነት እዩ። ሓርበኛ እቲ ንሃገሩ ዝተወፈየን ዝውፈን ዘሎ እዩ። ምእንቲ እዚ ኸዓ ኩላህና ንዛረብ፣ እንታይ ክሓይሽ ምባል ከዓ መፍትሒ ንድለ። ምስጋና ንዓኹም ፍስሃዎ ሰላም። ምስጋና ንዓኹም ፍስሃዎ ሰላም። ሓው ተስፋ ልደት፣ እዚ ኣብ ሃገርና ወሪዱ ዘሎ ሽግር፣ ተዓዚብካዮ ወይ ሰሚዕካዮ ክትከውን ተስፋ ገብር። ከምኡውን ብዛዕባ ሓርበኛ ሓጂ ሙሳ መሓመድ ኑር ኣፍልጦ ህልወካ ኢለ ግምት። እንታይ ትዛረብ ብዛዕባ፣ ሰምዓኒ ነበርካ መስለኒ? ሰምዓካ ኣለኹ፣ ሰምዓካ ኣለኹ። ብዛዕባ ሓጂ ሙሳ እንታይ ክትዛረብ ትኽእል? ወይ ከምኡውን ብዛዕባ ሓዎም ጣሃ መሓመድ ኑር። ሰላም፣ ሰላም ኩልኹም ኣሕዋት፣ ኩልኹም ተሳተፍቲ። ብዝኾነ፣ ናይ ሓጂ ሙሳ፣ ኣቦና ሓጂ ሙሳ፣ ኣነ ብኣካል ኣይፈልጦም እየ። ታሪክ ግን፣ ታሪክ ሒዝና ኔና፣ ታሪክ ክንስንድ ስለ ንኸይድ ዘለና፣ መጀመርያ ከመይ ተሰሚዕካ ንዝብል ሕቶ፣ ብዘይ ቃል ዓለምሲ ዳርጋ፣ ደንዚዘ ምስ ሰማዕክዎ እቲ ወረ፣ ሓደ ብጻይ፣ ሓደ ሓው ደዊሉ ነጊርኒ። ኩሉ ነገር ምስ ረኣኽዎ ኣስደሚምኒ። ዳርጋ፣ ኢሞሽናሊ ፌንት ኮይነ ማለት ብሓጺሩ፣ ካብ ክገልጾ ዘይክእል ሓዘን ተሰሚዕኒ ማለት እዩ፣ ሕፍረት። ብዝኾነ ታሪኾም እንታይ ትፈልጥ ድሕልካኒ፣ ብጀካቲ፣ ኩሉ ዝሰማዕናዮ፣ ሓደ ብጻይ እውን ብኣካል ኣብዚ ሲያትል ኣሎ ሕጂ፣ ኣንደራ ሽሙ። መዓስ ተሰሊፍካ ገዲም ምዃኑ ፈልጦ ነይረ፣ ግን ናይ 70 ዓመተ ምህረት ምዃኑ ኣይፈልጦን ነይረ ብሓጺሩ። ሕጂ ኣንደራ ሰምዓና ህለኹ፣ ፍሉይ ተስፋ ገብር ኣብ ሲያትል እዩ ዘሎ። እቶም ዘይትፈልጥዎ ኣንደራ፣ ቃልኣብ ሽሙ። ቃልኣብ ኣጋጣሚ ወዲ ኣኽርያ እዩ። ክሳብ ሓምሳይ ክፍሊ ቢሉ ኣብ ኣኽርያ ምስ ተማሃረ፣ ትምህርቲ ጸሊእዎ ንባሕሪ ከይዱ፣ ኣብ ባሕሪ ዕፉ እንዳሓለወ ከሎ፣ ስዉእ ኣሕመድ ኣስመራ ረኺብዎ። ብኡ ዝኣክል ከየንዋሕክልኩም፣ እታ ቀዳመይቲ ወዲ ኣኽርያ ምዃኑ ምስ ፈለጦ ተሓጒሱ፣ ኤጀንት ገርዎ ማለት እዩ። ኣብኡ ከዓኒ ካብታ ቀዳመይቲ ዝኣተዋ ገዛ እንዳ ሓጂ ሙሳ ነይራ። እዚ ካልኣ ብህይወቱ ሰምዓና ኣሎ ማለት እዩ። ካልኣይ እውን ካብ ምስረት ቸንተኳትረት ሒዙ ክሳብ ትውዳእ 62 እውን ኣባላ ስለ ዝነበረ፣ ካልእ ግዜ እውን ኣብ እንዳ ሓጂ ሙሳ ኣትዩ ከም ዝነበረ ስለ ዝሓበረኒ፣ ናይ ሓጂ ሙሳ ምስጢር፣ ቮሊዩም ሂብካ እውን ኣይውዳእን እዩ ብምባል፣ ክገልጾ ከለኹ፣ ናተይ ፐርሰናል ፍልጠት ግን ኣብዚ ዝተወሰነ እዩ። ከመይ ይስምዓካ ንዝብል ካብኡ ንላዕሊ ግን ናይ ብሓቂ ሕፍረት፣ ውርደት፣ ኤርትራውያን ወዲቕናዮ ዘለና ውድቀት ብግቡእ እንድሕር ዘይመዚንናዮ፣ ንውድቀትና ዕምቆቱ፣ ስፍሓቱን ኩሉ ዲያመንሽን ናቱ እንድሕር ዘይርኢናዮ፣ ካብ ውድቀትና ንወፀሉ መገዲ ኣይክንሕንፅፅን ኢና። እሞኒ በዛ ኣጋጣሚ እውን ማዕረ እቲ ናይ ኣቡና ኣባ እዚኦም፣ ሓጂ ሙሳ፣ ኣቡነ ኣንጠንዮስ እውን ወዲ 91 ዓመት ኣብ ቤት ማእሰርቲ ኣለዉ፣ ን12 ዓመት። እዚ ኢሳይያስ ስርዓት ህግደፍ ክብርታትካ እዩ መጀመርያ ዝሃርመካ። ምኽንያቱ ኣብቲ ዝተሓተ ናይ ውድቀት ክትወርድ መታን ነቲ ክብርታትካ ዝሕሉ መለለይ ስለ ዝሃርመካ፣ ሕጂ ንሕና እውን ኣቡነ ኣንጠንዮስ እውን ኣይግበሮ እምበር፣ ብሓይሊ ኣምላኽኒ ብመለኮት ናይ ኣምላኽኒ እንተ ኮይኖም ክሳዕ ጸኒሖም ዘለዉ፣ 12 ዓመት ዝኣክል ወዲ 90 ዓመት ክእሰርኒ፣ ምስ ተታሒዙ ዝመጽእ ናይ መዓል ድሩዕ፣ ንምሳሌ ሽኮርያን ኮለስትሮል ተሓዊስዎ፣ ኣብ ጎዳጉዲ ዘይኮነሲ፣ ኣብ ዝኾነ፣ ኣብ መኪና ኮፍ እንድሕር ኢልካ እውን ዝንቀሳቐስ ኮንካ፣ ህይወትካ ይሓልፍ እዩ እሞኒ፣ ናይ ኣቡና፣ ናይዚኦም ሸኽ ሙሳ ጅግና ጸሊም መዓልቲ እዩ ብሓጺሩ። እቲ ጸሊም መዓልቲ እዚ ከዓኒ ናብ ብርሃን ክንቅይሮ እንተ ደኣ ኮይንና፣ ንሓጂ ሙሳን ከምኡ ዝመሰሉ ካልኦት ኩሎም ጀጋኑ ኣቦታትና እንተ ደኣ ሓወልቲ ክንተኽለሎም ኮይንና ከዓኒ፣ ነዚ ጸልማት እዚ ከመይ ጌርና ናብ ብርሃን ንቕይሮ መጸዋዕታ እዩ ክብል እፈቱ ማለት እዩ ብሓጺሩ። Thank you። ከም ትብሎ ዘለኻ፣ እቶም ኣቡን ወዲ 91 ዓመት፣ ሓጂ ሙሳ ወዲ 93 ዓመት፣ እቶም ኣቡን ይህልዉ ክኾኑ ተስፋ ንገብር። እንተዘይሃልዮም ከኣ ከምኡ ተሰዊኦም ይኾኑ። ክቕጽል እየ። ኣብ ላይን ዘለኻ መን ክብል? መዓሾ ኢና። መርሓባ መዓሾ። ክትውድእ ዶ ክገድፈካ? ኖ፣ ኖ፣ ደሓን ቀጽል። ያ፣ ከመይ ውዒልኩም ኩላህኩም እሞኒ? ኣብታ ናይ ተስፋልደት ዝሓተትካዮ ወቲ መእተዊኻ ዝገበርካዮሲ፣ ምናልባት ትማሊ ኣብቲ ሓዘን ውዒለ ነይረ፣ ብዙሕ ዕለል ስለ ዝሰማዕኩሲ፣ ካብቲ ታሪኻዊ ጅግንነቶም ወይ ተወፋይነቶም ወይ ምእንቲ ሓቂ ጠጠው ዝበሉሉ ገለ ገለ ክውስኽ እየ ደልየ። ግርም። ኣቦይ ሓጂ ሙሳ ብቐዳምነት ሓደ ስዉእ ወዲ እውን ኣለዎም፣ ሳላሕዲን ዝበሃል ኣብ ህዝባዊ ግንባር፣ ምናልባት ልክዕ ናህና ዕድመ ዝተሰለፈ እዩ ማለት እዩ። He was not 15 ከይመልአ ዝተሰለፈ ጅግና ስዉእ ወዲ እውን ኣለዎም። ሕጂ ካብቲ ዕላል ዝሰማዕክዎ ዝገርመካ፣ እቲ ኣቦይ ሓጂ ኣብ ገጀረት እንዳ ጡጥ ፋብሪካ ነይርዎም። ሕጂ ነቲ እንዳ ጡጥ ፋብሪካ ከምቲ ኖርማል ናይ ቢዝነስ ጥራሕ ኣይኮነን ዝካየደሉ። ብዙሓት ብደርጊ ድዩ ብግዜ ሃይለ ስላሴ ድዩ ንዝድለዩ መንእሰያት እውን እቲ ፋብሪካ ጡጥሲ መሕብኢ ይጥቀሙሉ ነይሮም። ክንደይ ህይወት ናይ መንእሰይ ኣድሒኖም ማለት እዩ። ካብ ዕለታት ሓደ መዓልቲ ድማ ድሕሪ እታ ናይ 1963 ማለት እዩ ምዃኑ እዩ ነታ ናይ ፈዳይን ኣስመራ ዩኒቨርሲቲ ኣታክ ክገብሩላ ዝተዋደዱሉ፣ ነቦይ ሙሳ ኣብቲ ኦፊሶም ናይቲ ጡጥ ፋብሪካ መጺኦምሲ ተሓጋጋዘ ወንበዴ ኢኻ ኢሎም ኦፍኮርስ ኣሲሮሞም። ቅድሚ ምእሳሮም ግን ንኻልእ ሰብ ምስኦም ዝነበረ ኣብኡ ዮሱፍ ወዲ ሓሊ ዝበሃል እቲ ጦር ሰራዊት በቲ ናይ ጦር ሰራዊት ሳእኒ ገይሩ ጸጋመይቲ ዓይኑ ኣንቂርዎ ኣጥፊእዎ። ኣቦይ ሙሳ ግን ተኣሲሮም ንፉዕ ጠበቓ ገይሮም ከኣ ተፈቲሖም። እዚ ድሕሪኡ እውን ኣብ ግዜ ደርግ እውን ዝተኣሰርዎ ኣሎ ማለት እዩ። ካብቲ ቀንዲ ዝመሰጠኒ ግን፣ ሕሰቦ ሓደ ጅግና ምልክቱ ዋላ ተጋደልትና ዋላ ፈዳይና ኩሎምሲ ሓንቲ ኢንኮመን ኣላቶም ክነግረካ። ካብ 100 ዓመት በጊዕ ምዃን ሓደ ዓመት ኣንበሳ እዮም ዝመርጹ ጀጋኑና። ኣቦይ ሓጂ ሙሳ ብዛዕባ እዚ ናይ ሳዋ ንወለዲ እቲ መንግስቲ ኣኪቡሲ ንሓደ ልኡኽ ናይቲ መንግስቲ ነቶም ወለዲ ንደቆም ናይ ደቂ ኣንስትዮ ምጥናስ ገለመለ በዚሑ ድዩ ዋላ ንኸይዓዝዝ ኮንዶም ንደቆም ንኽወስዱ ንኽጥቀሙ ገለመለ ክታብዑ ደልዮሞ። ኣቦይ ሓጂ ሙሳ ግን ባዕልኹም ወለዲ ዘይንቆጻጸረሉ ቦታ ወሲድኩሞ። መካይን እንዳጠዓንኩም መስተ ቢራ ናብኡ ትወስድሎም። ንሕና እንታይ ግበሩ ኢኹም ትብሉና ዘለኹም ኢሎሞም። እምባ ረዮ፣ this is ኣቦይ ሙሳሲ ሓንቲ መዓልቲ እውን እንተኾነሲ ጌጋ እንዳረኣዩ ዕሽሽ ኢሎም ኣይፈልጡን እዮም። ንሓፍነት እውን ኣይነበሮን። ጅግና ከዓ እሱ እዩ ምልክቱ። ታሪክ ዝገድፍ ከዓ እሱ እዩ ምልክቱ። እታ ድሓር ገለ ካብቶም ኣብቲ ኣኼባ ዝነበሩ፣ "ወኣንታ ነዚኣቶም እኳ ከምዚ ዓይነት ዘረባ ምዝራብሲ ኣየድልን እዩ" ገለ ኢሎም ካብ መኸሩ፣ "ኣነ ክእሰር እየ፣ ዝእሰር እፈልጥ እየ። ድሓን ንስኻትኩም ግን ብድሕረይ እሕ ምባል ከይተሓምቁ" ኢሎሞም በሃል። ወዶም ኣብኡ ኣሎ ምሳኹም ሓቀይ ድየ? ያ፣ ትማሊ ኣብ ሓዘን ውዒልና፣ ሕጂ እውን ኣጋምሸት ክኸይድ እየ ማለት እንዳ ወዶም እዩ እዚ? እንዳ ወዶም እዩ፣ ያ። ነቲ እንዳ ሓዘን፣ ነቲ ሞት ኣቦ፣ ግራንድፓ እዮም፣ ሓወቦ እዮም። እዚ ከም ሰብ ዝስማዓካ ነገር እንዲ፣ ሓደ ሓደ ግዜ ንብዓት ሸድ ትገብር እንዲኻ፣ ግን ከም ሓዘን ኣይረኣናዮን። ነቲ ታሪኾም በብዝፈልጦ ሰብ ከዕልለሉ፣ ንጅግንነቶም ክንመሃረሉ፣ ሕጂ ኸ እንታይ ንግበር? እንታይ እዩ እቲ ነገር ዘለዓዕለልና ዘሎ መስለካ? እዚ ናብ ኣብ ሃገረ ሰባት ዝኸዱ ሰባትኒ ይረክብ ዓዲ ኖ ኣብቲ ቀደም ኣብቲ ደንበ ኣብቲ ከብቲ ኣጣል ዶ ከብቲ ዶ ሙራኽት ዶ ዝራኸባሉ ስኒ ሰብ ይጸንሓካ። ሓንዶ ውዒልኩም እንዳቦይ ናስ ተይልካ ስኒ እተው ኣቦይ መዓሾ መጺኹም ዲኹም ገለ ዝብል ሰብ ትረክብ። ሕጂ ግን ግደፍ ዶ ከምኡ ክትሰምዕ ሲ እቶም ተደኒሾም ሓሚሞም ዘለዉ ሲ ኣብቲ ውሽጢ ገዛ ከይኣተኻ እታ ድምፆም ኣይትሰምዓን ኢኻ። ደቂ 93 ዓመት ይስውኡልና፣ ደቆም ግን ሰነፋት ኮይና እሶም ይእሰሩልና፣ እሶም ይሳቀሉልና። እማይ እንድዩ ክልተ ወርሒ ሓሚሞም ኣቦይ ሙሳፊ እቲ ሕማሞም ኣብ ገዝኦም ክቕጽልዎ እሞ ማቶም ዘይተርፍ ከማን ኣየውፅኦምን። እዚ ስርዓት እዚ ኣረሜን ኣረሜን ክሪሚናልስ ኦፍ ክሪሚናልስ ተኣኪቦም ኣለዉ ኣብቲ ዓዲ። እነዚኦም ከዓ ንክንገጥም ከምቲ ዕሕሕ በሉ ብድሕረይ ዝበልዎ እቲ ዕሕሕ ካልእ ነገራዊ ሓይሊ ክኸውን ክንገብሮ ዘይምኽኣልና ከምቲ ተስፋ ልደ ዝበለካ ንቅረጽ። ኣነ ይቅረጽ እየ ብጓሂ ትተሊ ዘትሩዝ እዚ ቅርጽ እየ ዝብሎ ኣነ ንዓና ሰነፋት ናይ ኣቦታትና ዘይንወርስ። ስለዚ ገለ ነገር ንክንገብር ግን ሕጂ ኣብ ኩሉ ሜድያ እንታይ ንግበር ይመጽእ ኣሎ። ሆፕፉሊ እዛ ራድዮካ ድማኒ መሪሕ ግደ ክትፃወት ኣብዚ ድሕሪ ሕጂ እንታይ ንግበር ሕጂ ንመስዋእቲ ክንዳሎ ዲና? መስዋእቲ ዝሓትት መድረክ በፂሕና ኣለና። Are we ready ነዚ? እቶም ደቂ 60 ደቂ 70 ገጾም ዝኸዱ ዘለዉ እንድሕር ሞራላውን ካልእ ኣድቫይስን ዘቃርቡ ኮይኖም እቲ መንእሰይ እንታይ እዩ እጃሙ? እቲ 60ታት 70ታት 80ታት ተቃሊሶም ሲ ኣብ 2018 ከዓ ይስውኡልካ። ሶ ናብ እንታይ ንግበር ሕጂ? ንኩሉ ኣብ ፖለቲካዊ ውድባት ዝነጥፍ ድዩ? ኣብ ሲቪካዊ ማሕበራት ዝነጥፍ ድዩ? ምሁር ድዩ? ክንላቦ ነንሕድሕድና፣ ክንጓሳጎስ ነንሕድሕድና። ኣነ ኣይወን ሕጂ ድሕሪ ሕጂ ይብለካ ኣለኹ። ዶክተር ተስፋጽየ መድሃኔሲ ከምቲ ቅድሚ ሕጂ ኣርዓ ናይ ምሁራት ኮይኑ ዘለዓዓለና ዘምሃረና ከም ብሓድሽ ብዙሓት ምሁራት ሒዙ ተትጅምሮ ናይ ምሁራት ምትእኽኻብ ናይ ምሁራት ምቅርራብ ክንርኢ፣ ናይ ውድባት ኣምብሬላ ክንርኢ፣ ናይ ሲቪል ማሕበራት ኣምብሬላ ማሕበር ጥርኑፍ ነገር ክንርኢ። እቶም ትማሊ ናዝ ካብ ኩሉ ከዓ ዘጉሄካ ትማሊ ኣብ ኤርትራ ኣብ ሜዳ ኤርትራ ምእንቲ ፍትሒ ምእንቲ ዲሞክራሲ ምእንቲ ማዕርነት ይቃለስ እዮም ዝብሉ ዝነበሩ ነዚ መንግስቲ ዝድግፉ ከዓ ኣለዉ። ክልተ ቅርፀ። በዓል ኣቦ ሸኽ ሙሳ እንዳተሰውኡስ ትማሊ ምእንቲ ዲሞክራስን ምእንቲ ስፍሓት ፍትሕን ትቃወም እየ ይቃለስ እየ ነይረ ዝበልካንስ ሕጂ ነዚ መንግስቲ ዝድግፍ ከዓ ኣለኻ። ፕሊስ ኩላህና እቲ ድኹም ጎንና ፈሊጥና ኣለና። ነፍስና ንንቀፍ። እንታይ ንግበር ሕጂ ክንዛተ ክንጋባእ እየ ዝደሊ። ምናልባት ናብ ኢሞሽን ገፀ ከይደ ካይከውን። ኣብዚኣ ክልተ ዓበይቲ ነጥብታት ኣልዒልካ። እታ ሓንቲ እቲ ዓበይቲ ጀጋኑ ቦታት ከም በዓል ሓጂ ሙሳ ዝኣመሰሉ ካልኦት እውን ክውፈይልና ንሕና ግደ እንታይ እዩ? ውድበታት ኣልዒልካ ነርካ፣ እንድዒ ካብ ውድበታት ብዙሕ ተስፋ እንተሃልዩ። ምኽንያቱ ሓደ ነገር ዘይረኣናዮ ግልፂ ኮይኑ ዝረኣየና ዘሎ ብዛዕባ ህዝባዊ ህግደፍ፣ ህዝባዊ ግንባር ዲሞክራሲ ፍትሕን ዝብል ፓርቲ ኣይኮነን ንገዛእ ርእሱ። ምኽንያቱ he tells us I am a front ተቓላሳይ፣ ሕጂ እውን ከም ፍሮንት ይቃለስ ኣለኹ እዩ ዝብል ዘሎ። በዚ ምኽንያት እዞም ኩለን ውድበ ይኹና ፓርቲና ዝብላ ዘለዋ ኣብ ወፃኢ ዘለዋ ኣብ ኤርትራ ክሳብ ኢሳያስ ዘሎ ፓርቲ ንክምስርታ ኣይክእላን እየን። ካብ ዘይክእላ እምበኣረይ እንታይ ይመስለካ? ንሳተን ከምኡ ፍሮንት ላይን ኮይነን ህዝባዊ ማዕበል ኣላዒለን እንተዝቃለሳ ዶ ምሓሸ ይመስለካ? እወ፣ እሳተን እውን ይደልዮ እንድየን እቲ ናይ ህዝቢ ምልዕዓል፣ እታ ፋይናል ዛዛሚት ናይ ህዝቢ ናዕቢ እውን። ይደልያ እንድየን። እታ ህግደፍ እንከሎ እሰን ኣብኡ ፓርቲ ክኾና ኣይክእላን እየን። እወ ኣይኮናን እየን። እቲ ክጥርነፍ ኣለዎን ሓደ ኣምብሬላ ክህልወን ኣለዎን ንብሎ ዘለና ድማኒ፣ ንዕኡ መተካእታ ኮይነን ከም ብሓድሽ ነቲ ህዝቢ ንኸይገዝኦኦ፣ እቲ ህዝቢ ከምዚ ክትብሎ ዘለኻ ክለዓዓል ኣለዎ። ቀያሲ ናይቲ ቃልሲ ክኸውን ኣለዎ። ነቲ ስልጣን እሱ እዩ ተኽበለን፣ እቲ ህዝቢ ተኽበለን። ምሽ ብሓይሊ ብበትሪ ይነግስ ሓደ፣ ወይ ወያነ ሓንጊሮሞ ዓዲ ኣቱ ወይ ጅሃድ ሓንጊርዎ ዓዲ ኣቱ እሞ ስልጣን ይግምጥል እሞ ተመሳሳሊ 26 ዓመት ኣብኡ ሓመድ ከስሕነና። ኖ፣ እዚ ህዝቢ እዚ፣ እዚ መንእሰይ እዚ ክለዓል ኣለዎ። እሰን እሞ ሕጋውያን ኣይኮናን ከም ዝበልካዮ ኣብ ዓዲ ህግደፍ ሕጋዊ ካልእ ፓርቲ ነጊሩካ እዩ ባዕሉ። ሕልሚ እዩ ኢልካ። ብጀካ ህዝባዊ ግንባርን ፍትሕን ካልእ ርእይቶ ኣብዚ ክሰርሕ እዩ ማለት ሕልሚ እዩ። ካብ ማርስ ዲኹም መፂኹም ኢልካ እዩ። Take me out ኢልካ እዩ እቲ መንግስቲ ባዕሉ። Take me out, period. ኦኬ፣ ተስፋ ልደት ኣለኻ ኣብዚ ገበታ። እቲ ንዓይ ጸገም ዝረኣየኒ ዘሎ ሕጂ ዋላ ኣብዚ ኣብ ወፃኢ ኮይንካ ዝግበር ዘሎ ምንቅስቃስ፣ እቶም ንንቀሳቐስ ኢና፣ ንሕና መድሃኒት ክንኮነኩም ኢና፣ ንሕና ሓርነት ክነምፅኣልኩም ኢና ዝብሉ ነበሩ። እቶም ኩሎም ኣብቲ ትሕቲ ኢሳያስ ይኹን ወይ ኣብታ ዓባይ ጀብሃ ብዙሕ ዝተጨማለቑ ሰባት ጥራይ እዮም። እዞም ሰባት እዚኣቶም ብ93 ዕድል ዝነበሮም ከም በዓል መስፍን ሓጎስ ነይሮም እዮም። ናይ ኢሳያስ ክፍኣት ካብ ሜዳ ትሒዞም ዝፈልጥዎ ዝነበሩ እዮም። ኣብ 93 ዕድል ነይርዎም እዩ ንኢሳያስ ከልግስዎ፣ ግን ከልግስዎ ይከኣሉን። ንነዊሕ ዓመታት ምስኡ ክጫማለቑ ጸኒሖም፣ ሕጂ ኣብ ወጻኢ መጺኦም ንሕና መድሓኒት ክንኮነኩም ኢላ እንተበልዎስ እቲ መንእሰይ ዝሰምዖም ዶ ይመስለካ? ተስፋ ልደት፣ እዚኣ እተዋ ምሳና። እዋ፣ ኣነ ናይ ብሓቂ ጽቡቕ ሕቶ እዩ። ንዓይ ኣብዚ ግዜ እዚ ንዓይ ሓደ ካብቲ ኣብ ውሽጠይ ዘኹሰኒ ኩነታት እዩ ዘይቀልዓሎም። እንታይ እየ ዝብል ኣነ መስለካ? ህዝቢ ኤርትራ ጅግንነቱ ብዙሕ እንድዩ፣ ግን ለውጢ ክመጽእ እንተ ደኣ ኮይኑ፣ መሰረታዊ ለውጢ፣ እቲ ሕቶ ብሰላማዊ መገዲ ብዓመፃዊ መገዲ ኣይኮነን። እቲ ሕቶ መን ይመርሖ እዩ። ውድብ ዝመርሖ፣ ወዳብን መራሕን ዘይብሉ ቃልሲ ከዓኒ ኣብ ዕግሽግሽ ይነብር። ስለዚ፣ እዞም ሕጂ ንምሳሌ ኣስማት ከይበልና፣ ብፍላይ እቲ ኩሉ ሓጎፅጎፅ ናይ ቃልሲ ቅድሚ ናጽነት ዝነበረ ንግደፎ። ናጽነት ኤርትራ መጽያ። ስንኩላን ምንኣስ ስዋኣት እዮም። ስንኩላን ተረሺኖም። ኣብዚ እውን ብዘይቀር ዓለም ንዶክተር በረኸት ስም ጠቒሰ ክዛረብ፣ እዚ ዓዚ ክግበር ከሎ እኮ ትሚልኩም ርኢኹም ኢለዮ እየ። ረዳኒ። ስለዚ እቶም ካልኦት ሚኒስትራት ኔርና ድብሉ፣ ኣምባሳደራት ኔርና ድብሉ፣ ኩሉ ኤክስኪውዝ እንድሕር ሂቦም፣ ወል ብናተይ ሚዛን ተዓሽዮም ድኾን ነይሮም ኾኑ ክሳዕ ክንድዚ ዓዊኖም እንተበልካ፣ ብድሕሪኡ ኸ እቲ ውፅኢት እንታይ ይመስል ትብል ማለት እዩ እንደገና ሕጂ። ምክንያቱ ሓደ ሰብ ክዕሾ ይነብር እዩ፣ ብዙሕ መድረኻት ተሓሊፉ እዩ ሰውራ ኤርትራ። ኣብ መንግስቲ ናይ ኤርትራ ከዓ ዝበሃል ኣብ ስርዓት ህግደፍ ኩናት ናይ የመን ተኻይዱ፣ ስንኩላት ኣብ ናይ ሓባር ተረሺኖም፣ ኩናት እውን ዘይተኣወጀ ኩናት ኣሉ ዝተባህለ ቅድሚ ሕቡራት መንግስታት እውን ኣንጻር ሱዳን ተገይሩ እዩ። ናይ ኤርትራ ወተሃደራት ሰራዊት ኣብ ውሽጢ መሬት ሱዳን ንዓመትን ፈረቓን ዝኸውን ተቐሚጦም እዮም። ብኣሽሓት ክሳብ 70፣ 100 ኪሎ ሜትር ውሽጢ ሱዳን። ኢሳያስ ነቲ ጉዳይ ክሓብኦ ፈቲኑ። ሩት ሳይመን እንታይ ከም ዝበለት ኩላህና ንዝክሮ ኢና ብሓጺሩ። እወ፣ ጌርናዮ ኢና እቲ ጉዳይ፣ ግን ዓለም ከይትኽዕበና መታን ኣልዒልና ኢና ኢሉ። ኣብኡ ዝተማሃሩ ደቂ ሱዳን እውን ተረሺኖም እዮም ብሓጺሩ። መታን ነቲ ኣሰር መጥፍኢ ክኸውን። እዚ ኣነ እውን ከምኩን ውዒለ፣ ግን ኣብኡ ዝነበሩ ዝሰነድዎ ነቲ ታሪኽ ክሳብ እውን ኣብቲ ኮሚሽን ናይ ክራይም ሪፖርት ዝኾነ ኣነ ዘፈልጦ ኣለኹ ብሓጺሩ። ስለዚ እዞም ሕጂ ክመርሓኩም ዝብሉ ዘለዉ ኣብ ጀብሃ ይንበሩ ኣብ ሻዕብያ ብዘየገድስ ትብል ኣለኹ ኣነ ሕጂ። እታ ነጥቢ። ነቲ ስርዓት መጀመርያ እንተ ደኣ ናትካ መርገጽ ኣሊካ፣ ናትካ እምነት እንድሕር ኣሊካ፣ ኣብቲ እምነትካ ኢኻ ትጸንዕ። ብጾትካ ገዲፍካ ንሓደ ወንጀለኛ ትብሎ፣ ንሓደ ናይ CIA ኤጀንት እዩ ትብሎ፣ ንሓደ ናይ ሃይለ ስላሴ ዕሱብ እዩ፣ ናይ ኣስራተ ካሳ ጡብ ጠብዩ ዝዓበየ እዩ ትብሎ፣ ኣይትርዕሞን ኢኻ። ኦኬ? ስለዚ እዞም ኩሎም ንሪኦም፣ እቶም ኣብ ውሽጢ ዝነበሩ ዓይኖም ዓሚቶም ከይዶም፣ እቶም ኣብ ጀብሃ ነርና ዝብሉ እውን ነዚ ኩሉ እንዳፈለጡ ከይዶም። እንታይ ደልዮም? ጥቕሞም፣ ስልጣኖም ደልዮም። ሕጂ ኸ ህይወቶም ከድሕኑ ወፂኦም። ምኽንያቱ ብግቡእ ምንሳሕ ተገይሩ፣ ትራንስፓረንሲ ብዘለዎ መገዲ፣ መታን ምትእምማን፣ እታ ጎዲላትና ዘላ ኤርትራውያን ምትእምማን እንድያ መስለኒ፣ መታን ክንተኣማመን እሞኒ፣ መትከልና ዘይኮነ ዘገድሰና፣ ሕንጻጽና ዘይኮነ ዘገድሰናስ፣ መን ይመርሓና፣ ንመን ንኣምኖ ክነለሊ ማለት እዩ ብሓጺሩ። ከነብል ዘተኣማምን ነገር ኣየርኣዩናን። ሕጂ እዞም ከምዚ ዝመሰሉ ናይ ዕግሽግሽ ናይ ፖለቲካ መራሕቲ፣ እቲ ኣብ ደገ ዝጸንሐ ተቃውሞ ዘይተመሳርሐ ስንፍና ወሪስዎ። እሱ ከኣ ስንፍና ህዝቢ ኤርትራ እዩ። ምኽንያቱ ህግደፍ ንህዝቢ ኤርትራ ኣብቲ ዝተሓተ ስንፍና ድኽመት ኣውሪድዎ እዩ። እቶም ብደገ ዝመጹ ኣብ ውሽጢ ነርና ዝብሉ ከኣ ካቢነ መንበረት ነርና ዶ፣ ባይቶ ነርና ዶ፣ ፓርላማ ነርና ዶ ዝብሉ ከኣ ብመሰረቱ ናይ ለውጢ ሓይሊ ክኾኑ ኣይክእሉን እዮም። ስለዚ እንታይ እየ ዝብል ዘለኹ ኣነ መስለካ፣ ህዝቢ ኤርትራ ነታ ኤርትራውነት ኒሕ፣ ነታ ብኽቡር ዋጋ ዝተረኽበት ኤርትራ ሕጂ እውን ብናቱ ውደባ ቦተም ኣፕ ደኣ እምበር ብላዕሊ ላዕሊ ኣብ ሚኒስተር ነይረ፣ ኣምባሳደር ነይረ ዝብሉ ሰባት ለውጢ ከምጽኡልና ከም ዘይክእሉ ኣነ ኣይኣምንን እየ። እቲ ሓደ ተራ እዚ ጅግና ወዲ ስዉእ ሰለሙን ዝበሎ፣ መዓሾ ዝበሎ፣ ምሁራት እወ፣ ምሁራዊ ዓቕሚ የድልየካ እዩ። ምሁር ከኣ ተወላዋሊ እዩ። ምሁር ከኣኒ ስርሑ ክገብር ነቲ ህዝቢ ክኣምኖ ኣለዎ ማለት እዩ። እምበር ህዝቢ ንህዝቢ ይኮነ ከም ሕጂ እንታይ ኢና ንገብር ዘለና? ንሕና እቲ ዓቕምታትና ወዲና ብግቡእ መራሕትና እውን ንሕና ክንመርሓኩም ኢና ኢሎም ዝመጹ ዘይኮነሲ መን ክመርሓና ይኽእል ዝብል ሕቶ ከነለል እንድሕር ዘይንኽእል ኮይና ህዝቢ ከም ህዝቢ መጠን ናይ ምቕጻልና ናይ ምህላውናን ጉዳይ ኣብ ሕቶ ምልክት ዘይኮነስ የንቆልቁልኒ ይሽምረርን ከም ዘሎ ኣይ ቲንክ መግለጺ ዘድልዮ ኣይኮነን እሞኒ ኣነ እቲ ጉዳይ እቲ ተስፋ ንምቕባጽ ዘይኮነሲ እቶም ትማሊ ምስ ንህግደፍ ኣብዚ ደረጃ ዘብጽሕዎ ሰባት ኣብዚ ዝለዓለ ደረጃ ዘብጽሕዎ ሰባት እንዳፈለጡ እንዳረኣዩ እዮም። ብፍላይ ከኣ እቲ ኤክስኪውዝ ዘይግበረሉ ጉዳይ፣ ሕድገት ዘይግበረሉ፣ እቲ ድሕሪ ናጽነት ዝተኸስተ ኩነታት እዩ። ናይ ሱዳን ምውቃዕ፣ ናይ የመን ምውቃዕ፣ ናይ ኢትዮጵያ ከኣ ብባድመ ዘይኮነ ኲናት ክግበር ከሎ፣ ሓንቲ ብሒም ዝበለ የብሎም ንኩሎም። ስለዚ እዚ ወድሓንኩም ናተይ ርእይቶ እዩ። መዓሾ። ኣባ ከለኹ ከይከብድኒ፣ እወ። እወ፣ መላእ ኣላ። እታ ሕቶ ብጣዕሚ ጽብቕቲ ሕቶ እንድያ። ዋላ ናብዚ እንታይ ንግበር እትብል እውን ትድህሰሶ ኣላ ኩሉ ማለት እዩ። ነታ ሕቶ ዳይሬክትሊ ናይ ምምላስ ግን እዚ ህዝቢ ኣይስዕቦምን እዩ። ነዘን ውድባት ዋላ ነዘን ፓርትታት ንብላ ዘለና ስለ ዘይሰዓበን እየን ኣብ ናይ ድኹም ቦታ ዘለዋ። ድኹም ጎነን ከዓ ኣለልየን እየን፣ ኢቫሉዌት ገይረን እየን። እታ ዘይምትእምማን ኣላ ፎር ሹር። እታ ዘይምትእምማን ግን ክትጠሓሰሉ ዘለዋ እዋን እውን ሓሊፉ እየ ክነግረካ። ንሱልካታት ተፃርየሉ መገዲ ኣሎ። ኣነ ንባዕለይ ከም ኣባል EPDP ሲ፣ ናብ ሓወይ ንሓደ ናይ ተጋዳላይ ናይ ህዝባዊ ግንባር ዝነበረ ሓቂፈዮ እንድሕር ከምቲ ከፍርዮ ዘለዎ ከምቲ ህቡብነቱ ከፍሪ እንተደይርእዮ ኣብዚ ደንበ ተቃውሞ ዲነው እንታይ ይብሎ? እዚ ኣፉ እዩ EPDP ዝብል ዘሎ ምሳይ ኮይኑ እምበር ሳምቡኡ ዓማ ዓማ እያ ተተንፍስ ዘላ እያ ዝብሎ። ኣሎ እቲ ዘይምትእምማን እዩ ክብለካ ደልየ። ምክንያቱ ብተግባር ክሰርሓልካ ከምቲ ተወፋይነቱ ከምቲ ክበፅሖ ዘለዎ ኣይበፅሕን ትሪኦ። ወይለ እታ ትብል እታ ናይ ሳምቡእ ነገር ትመፅእ ማለት እዩ። ሕጂ ግን ናብ ዓዲ ውዒል ገፅና ንኸይድ ኣለና። ስዕረት ዝለመድና ንመስል ኣለና። ህግደፍ ስዒሩና ሲ ኮፍ ኢልና ዘለና ኮይኑ ይስምዓኒ ኣሎ ኣነ። እቲአን ፓርትታት ንብለን፣ እተን ውድባት ዘሎ ንብለን ናተን ሆምወርክ ክውድኦ ኣለዎ ናብ ዝሓፀረ ግዜ። እቲ ሲቪክ ሶሳይቲ ከምኡ ክገብር ኣለዎ ብል ኣለኹ። እቶም ምሁራት ብተመሳሳሊ መገዲ ሕሰብ እሞኒ ኣብ መንጎ ዶክተር ተስፋጽዮን መድሃኔ ኤራን ኣብ መንጎ እዚ ሕጂ ናይዞም ሓደሽቲ ዝቕልቀሉ ዘለዉ ናይ በዓል ዶክተር መን ኢኻ ትብሎም ኤራን ሲ ናይ 18 20 ዓመት ጋብ ኣሎ። ንዶክተር ተስፋጽዮን መድሃኔ ዝኣመሰሉ ክስዕብዎስ እቲ ጓ 20 years ይብል ኣለኹ ማለት እዩ። እንተዘይተጋጌ ዶክተር መድሃኔ ንኢትዮጵያ ዝድግፍ ዝነበረ ይመስለኒ። ኢትዮጵያ ይደግፍ፣ ንዓዲ ሰጉዶ ደግፍ፣ ኣብኡ ይኮነ ተፀገመ ኣነ። ኖ። ነዚ ስርዓት እዚ ኣብ ምልላዩ ግን ፅቡቕ እጃም ኣበርኪቱ እዩ። ንኢትዮጵያ ከዓኒ I don't think ዝድግፍ እሱ። ኖ፣ ኖ፣ ሓበሬታ ኣብዚኣ ክሕብረካ ደሓን፣ ክሕግዘካ ኣብዚኣ። ክውዳእ ንዓ ክትኣትዋ ኢኻ። ኣነ ብዛዕባኡ ፐርሰናል መርገጻቱ ኣብ ዝተፈላለየ እዋን ክኣቱ ይደለዎን። ግን ከም ምሁር እጃሙ ኩሎም እንታይ ክብል ጸኒሕና መስለካ? ኩሎም ምሁራት ተዋላወልቲ ይኮኑን። ኣነ ብናተይ ኣረዳድኣ ዘይተዋላወልቲ ውፉያት ከም በዓል ዶክተር ተስፋጽዮን መድሃኔስ ርኢና ኢና። ድሕሪኡ እውን በዓል ዶክተር በረኸቲ ነቲ ምስቲ ስርዓት ምፍትሖም ኣንፈት ኣርእዮምና እዮም እብል ኣለኹ። እዚኦም ግን ከም ምሁራት፣ ሓደ ኣንፈት የትሕዝዎ ነዚ ከም ክኢላታት። በዚ ኣገባብ እዚ እንተኸይድኩም ይቐንዓና እዩ። ንዓለም ሰም እዮም ዝፈልጡልና፣ ንዓለም ሰም እዮም ዝድህስሱልና። ፖለቲካ ከመይ ትዕየ ኣብ ሳምሶናይት እሶም እዮም ዝፈልጡልና። ሕጂ ሽዑ እቲ ህዝቢ ዋ እተን ውድባት ናቶም ሆምወርክ ኣፅፊፈን እየን፣ እቶም ምሁራት ናቶም እጃሞም ገይሮም እዮም። እሞ ተስፋ ኣሎ ማለት እዩ። ከዓ እቲ ህዝቢ ክዓስለን ይጅምር። ድሕሪኡ ካብተን ዝመረፀን ውድባት ከዓኒ ድምፂ ይህበለን። ኣብቲ ናይ መጨረሻ ዛዛምን ናዕቢ ናይ ህዝቢ ንኣቱ ንኽእል። ተደየለ ኣብ ደገ ኮይና ተስፋ የብልና፣ ነቶም ኣብ ውሽጢ ዘለዉ ከዓ ተስፋ ኣይንህብ ኮይና ኣለና። ስለዚ ናይ ኩሉ ናይ ሰለስቲኡ እዚ እተን ውድበ ፓርትታትን ውድባትን እቲ ምሁር እቲ ሲቪክ ድሕሪኡ ከዓ እቲ መንእሰይ ማለት እዩ። ኣቦታቱ ኣባሓጎታቱ ናይ 60 ናይ 70 ናይ 80 እጃሞም ገይሮም እዮም። ሕጂ እዚ ወለዶ እዚ እንታይ ይገብር ከዓኒ ከነለዓዕሎ ክንሕግዞ ኣጆኻ ክንብሎ ከዓ ከድሊ ኣለዎ። ተደየለ በዛ ንኸዳ ዘለና ኣብ ማውታ ከነኽፍእ ኢና፣ ኣጣፍኣ ከነኽፍእ ኢና። ተስፋ ልደት ትምላእ ደሊኻ ዲኻ? እወ፣ ኖ፣ ኖ፣ እታ ኣነስ ሓበሬታ ሓደ ሓደ ግዜ ብጣዕሚ ትፈልጥሎ እንዲ። ኣነ ናይ ዶክተር መድሃኔ ናይ ዶክተር ተስፋጽዮን እንተ ደኣ ኮይኑ እቲ ባዕሉ ዘራይ የድልዮ ሰብኣይ ሓያል ሰብኣይ እንድዩ። ግን ኣብቲ ሓበሬታ ከዓ ዶክተር ፍስሓጽዮን እንተኾንካ ዶክተር እሱ ካልእ ጉዳይ እዩ። ናይ ኢትዮጵያ ይድግፍ ነይሩ። እንዲኸኒ? ኦ፣ እቲ በዓል ሸወደን ጽቡቕ ኣለኻ። እወ፣ ፍስሓጽዮን መንግስቱ ካብ ቀደሙ ማለት እዩ። እሱ እውን ንኤርትራ ሲ ብኣካል ረኺበ ኣነ ብናይ ቀብሪ ናይ ስዉእ ስዩም ኣዋንክያን ንኤርትራ ሲ ብቴክኖሎጂን ብሳይንስን ከማዕብላ ይደሊ ነይረ እምበሪ ነቲ ናይ ተምሃሮ ምንቅስቃስ ናይ በዓል ስዩምን ገለመለን ኣይተሳተፍኮን ኢልኒ። እንዲኸኒ? ኦኬ፣ ሕጂ ዶክተር ተስፋጽዮን መድሃኔ ከዓ ኣብ ኤናስኣ ነይሩ። ክሳብ ኣብዚ በዓል ወልደኣብ ወልደማርያም ኣብዚ ኣኼባ ዝገብርዎ ነበሩ ሰብዓታት ዝሳተፍ ነይሩ ማለት እዩ። ኣብ መጨረሽታ ግን ናይ ጀብሃ ሳይድ ወሲዱ። እታ ሓንቲ ናይ ዶክተር ተስፋጽዮን ትዝረበላ እንታይ እያ? ድሕሪ ናይ ጀብሃ ምድኻምን ካብ ሜዳ ኤርትራ ምውጻእን እታ ብረት ደጊም ብረታዊ ቃልሲ ኣብዚ ከብቅዕ ኣለዎ። ህዝቢ ኤርትራ እቲ ዝሓየለ ውድቡ ኣጥፊኡ ሕጂ ኣብ ቀጻሊ ቃልሲ ክኣቱ ኣይክእልን እዩ። ስለዚ ኮንፈደሬሽን ድዩ ዋትኤቨር ምቕባል እውን ከም ፍታሕ ክሪኦ ኣለዎ ዝብል ጽሑፍ ኣቕሪቡ ነይሩ ማለት እዩ። እዚ ከዓኒ እቲ ቪዥን ርእይቶ እዩ፣ ብሓጺሩ ርእይቶ ኣቕሪቡ ንዑ ከዓ መልሲ ሂብሉ ስለ ዝኾነ ምስ ኢትዮጵያ ግን ኣይተጸጋግዐን ንምባል እዩ ሓጺሩ። እስካብ ሕጂ ብትብዓት ንፋስ ኣነ ክሪኦ ከለኹ ክልተ መጽሓፍቲ ጽሒፉ እዩ ዶክተር መድሃኔ። ክልቲኤን ከዓ ኣነ ርእየን እየ። እወ። ጸግዐን ኣብ ናይ ኢትዮጵያ ንመስላ ዶክተር መድሃኔ ሕጂ እውን እንተኾነ ኣብ ትግራይ ኮይኑ እዩ ዝንቀሳቐስ ክሳብ ሕጂ። ናዝ ክሕብረካ ጸኒሑ ፍልልዮም። ሕራይ። እቲ ኣብ ትግራይ ኮይኑ ንኣንድነት ዝቃለስ እቲ መንግስቱ ኣቡኡ እዩ። እወ። እዚ ዝኽፈልየልካ ዝጸንሐ ግን መድሃኔ፣ ዶክተር ተስፋጽዮን መድሃኔ እዩ። ክልተ መጽሓፍቲ ዝጸሓፈ እንድዩ። ካልእ መጽሓፍቲ ብዙሕ ጽሒፉ እቲ ክልተ ካብ ዶክተር ናይ ጀብሃ ባንዴራ ናይ ኤርትራ ዘላታ ብድሕሪኣ ከዓ ካልአይቲ እዚአን ክልተ እዚአን ንሙሉእ ዓለም ብዙሕ ኣዛሪበን እየን። እወ፣ እወ፣ እወ። ስለዚ ሕጂ እንታይ ኢና ክንብል ደሊና ግን ዘለና ናዝ ሓወይ፣ ትማሊ እንታይ ጌጋ ተጋግዮም ኣብቲ መስርሕ ኣብቲ ጉዕዞ ኣይኮናን ክንቆምን ሕጂ። ተረዲኻኒ ኣለኻ? እንታይ ገበን ገይሮም ትማሊ ፒንፖይንት ንገብረሉ እዋን ኣይኮነን ሕጂ ይብል ኣለኹ ኣነ። ድኽመትና ፈሊጥና ኣብ እንታይ ንግበር ንክንኣቱ ግን ናይ ኩላህና እጃም የድሊ ኣሎ ሕጂ። ናይ ምሁርና፣ ናይ ፓርቲታትና፣ ናይ ሲቪክ ሶሳይቲና፣ ናይ መንእሰያትና። ኣብዚ እንታይ ኣሎ ተመሊስና መስለካ? ሕጂ ኣነ ትማሊ የማናይ ኢድ ናይ ኢሳያስ ነይሩ፣ የማናይ ኢድ ናይ ዓብደላ ነይሩ እንዳበልኩ ከወንጅሎ ዝነብር ሰብ ኣይኮንኩን ዘናዲ ዘለኹ። እቲ ትማሊ ገበኑ ዝገበረ ንኸይኣምኖ ከም ብሓድሽ ስልጣን ወይ ወሳኒ ቦታ ንኸይሕዝ ይጠቕመኒ ንኸውን ንኸለልዮ ደኣ እምበር እጃሙ ሕጂ እዛ ሰዓት እዚኣ ንኸየበርክት ግን ፒንፖይንት፣ ሲንግል ፖይንት የለን እየ ክብል ደልየ። ስለዚ ሕጂ እንታይ ተጋግዮም ትማሊ ገዲፍና ሕጂ እንታይ ከበርክቱ ይኽእሉ፣ እንታይ ቡስት ይገብርዎ ነዚ መገዲ ፍትሒ ኣብዚ እንዲ እቲ ከነተኩረሉ ኣለና። እቲ ዘረባ ዘሎ ከበርክቱ ዝኽእሉ እንተዝኾኑ ዓሊ ፎርቶ ኣፋፍኖት ሂቡና ነይሩ እዩ። መንገዲ ከፊቱ ነይሩ። ከበርክቱ ዝኽእሉ እንተኾኑ ክስዕብዎ ነይርዎም። ብወገን ድዩ ብሃይማኖት ድዩ ኣይፈልጥን፣ ኣይሰዓብዎን። ሓጂ ሙሳ ከዓ ብዓብዩ መርገጾም ዘይለወጡ ሓራ ኤርትራ ነጻ ኤርትራ እንዳበሉ 94 ዓመት ሙሉእ ተቓልሱ ክስውኡ ከለዉ እቲ ንሶም ዝገበርዎ ሰላማዊ ሰልፊ እቲ ካልእ ህዝቢ ክስዕቦ ኣይከኣለን። ንምንታይ? ነዚ እንድሕር ክንስዕብ ዘይክእል ኮይና መንገዲ ተዋሂቡና እንከሎ ሆ ኢልና ብሓንሳእ ሓቢርና ኣብ ክንዲ ንስዕብ ኣብ ወፃኢ ኮይና ከላ እዚኦም ኣስላም እዚኦም ከላ እዞም ከምዚኦም እንዳበልና ነቲ ድሌት ናይቲ ዘሎ መርሕነት ነማልኦ ኣለና፣ ነማልኦ ኣለና ማለት እዩ። እዚ ድኻምዚ ክሳዕ መዓስ ኢና ክንፀሮ? ክሳዕ መዓስ ኢና እንዳተፈላለና ዘይኮነ ነገር ዘይነበረ ነገር ኣብ ሓንጎልና ኣምፂእና ነቲ ህዝቢ ነፈላልዮ? ንዓይ እዞም ከምኡ ዝብሉ ዘለዉ መሳርሒ ናይ ኢሳያስ ዝኾኑ ዳ እዮም። ነቲ ህዝቢ ንኸይጥርነፍ፣ ነቲ ህዝቢ ሓቢሩ ኣንጻር እቲ ዘሎ ስርዓት ንኸይለዓል ዝቃለስዎ ዘለዉ ሰባት ይመስሉኒ። እዛ ክንቀጽላ ኢና። ኣብ ላይን ሰብ ኣትዩ ንብል። ኣብ ላይን ዘለኻ መን ክብል? ኣነ ክወጽእ እየ። ኦኬ። ኦኬ፣ እምበኣር፣ ቴንክ ዩ፣ ወዲ ሰሎሞን ጅግና። ኣብ ላይን ዘለኻ መን ክብል? ምሕረተኣብ እየ፣ ምሕረተኣብ። መርሓባ ምሕረተኣብ። ከመይ ኣምሲኻ? ሰላም ዶ? ኣማን። ኦኬ። ኣጋጣሚ ሓደ 30 ደቂቕ ዝኾን ሓሊፋትኒ ነይራ፣ ግን ኣጋጣሚ ርእይቶ ክህቡ ዝሰማዕክዎም ነይሮም እሞ፣ ሽወያ ሓደ ሓደ መእረምታታት ንእግረ መንገድና ሲ፣ ድኽመት ናይ ዝተቃወሞ እንታይ እዩ? ገለ ገለ ኣብዚ ሚድያታት ንሰምዖ ኢና፣ ገለ ሓፈሻዊ ዛዕባ እቲ ርእሲ ተረዲእኒ ኣሎ፣ ናይ ሎሚ ርእስኹም ግን። ናይ ሎሚ እንታይ ኣብ ሓጺሩ ከዝበልካ ንዛረብ እያ ትብል። እዚ ተረኺቡ ዘሎ ሓዘን ኣብ ኤርትራ ድሕሪ ሕጂ እውን ከምኡ ዝኣመሰለ ኣብ ቤት ማእሰርቲ ዝሞቱን ዝቕተሉን ክርከቡ እዮም። ሕጂ ዘይተዛረብና መዓስ ኢና ክንዛረብ? ተዛረብ እያ ትብል። ያ፣ ጽብቕቲ፣ ጽቡቕ እዩ፣ ጽቡቕ እዩ። ሓፈሻዊ እቲ ኣርእስቲ፣ ንሱ እዩ ዝበልካዮ እዩ። ኣነ ንዕኡ ደግሞ ኣይኮንኩን። እቲ ርእይቶይ እውን ምስኡ ዝኸይድ እዩ። ግን ኣብ ገለ ገለ ርእይቶ ክንህብ ከለና ወይ እቲ ሓሳባት ስለምንታይ እዩ እቲ ኩሉ ግዜ ጎቦ ልብኻ ኣፈራሪቕካ ናይ ምኻድ ነገራት ይረአ እዩ ኣብ ሰባት። እዞም ተቃወምቲ እንታይ ኮይኖም ጫጭሑ ኣለዉ፣ እንታይ ኮይኖም ፋሕ ይብሉ ኣለዉ ተልካ ሓቂ ስለ ዘይብሎም፣ እቲኦም ነቲ ተቃውሞ ዝበሃል ክመርሕዎ ዝተመዘዙን ተስፋ ዝተዋህቦምን ብፍርቂ ልቦም እዮም ዝመርሕዎ። ተረዲእካኒ? ገሊኦም ጅብኦም ዝመልኡ፣ ገሊኦም ብዓሌት ዝሓመሙ፣ ገሊኦም ብሃይማኖት ዝሓመሙ። ሕጂ ሲ እቲ ቅንዕና ንዛረብ ኩሉ ግዜ። ኣብዚ ሕጂ ሓደ ሕርኽርኽ ዝበለትኒ ነገር ንእሽተይ ኣብዚ ሓደ ተስፋልደት ድዩ ገለ መስለኒ ጌጋ ክልኣለይ ክዛረብ ጸኒሑ። ሰለሙን መዓሾ። ሰራዊት ኤርትራ ሲ 100 ኪሎ ሜተር ዝኸውን ንሱዳን ኣቱ ነይሩ፣ ክንዲ ኪሎ ሜተር ዝኸውን ኣብኡ ተቐሚጡ ነይሩ ይብል ኣሎ። 91 ናጽነት ምስ ኮነ ጀሚሩ ስጋብ እዚ ወያነ ክወርር ዝብገሰሉ እዋን፣ ጅሃድ ተባሂሉ እንቀሳቐስ ነይሩ። እዚ ብበዓል ስዑድያ ዝምወል ዶክተር ሓሰን ኣቱራቢ ዝመርሖ ነይሩ። እቲ መደበር ተዓሎም ምኩራም እዩ ነይሩ። እንታይ እዩ ዕላምኦም ነይሩ እዞም ሰባት እዚኦም? ስለምንታይ ሰራዊት ኤርትራ ኣብኡ ከይዱ ተዋጊእዎም ድዩ? ክድዕመሱ ነይርዎም፣ ልክዕ ሰዓቱ እዩ ነይሩ። ነቲ ሓቂ ንስሓቶ። ኣብቲ ሃገር ቅዋም የለን፣ ቤት ፍርዲ ዝቐርብ ክሱስ የለን፣ ጉዳይ ናይ ሓደ ዝረአ የለን። የስ፣ እቲ ባይታ ዘሎ ቀሊዕና ንዛረበሉ። ኣብ ባይታ ዘሎ ክትርኢ እንድሕር ኮንካ ከኣኒ ነቲ ኣሉታውን ነቲ ኣወንታውን ክልቲኡ ክትሪኦ ክትክእል ኣለካ። ስለዚ ያ ቅዋም የለን፣ ይክዕ ይገብር ንብል ኣለና፣ ኣይተገብረን። እሱር እንድሕር ተኸሲሱ ያ ብፍትሒ ክረአ ኣለዎ። የስ፣ ቅቡል እዩ። ምስ ሱዳን ተዋጊኡ፣ ምስ ጅቡቲ ተዋጊኡ፣ ምስ ሓደ ተዋጊኡ፣ ገለ ገለ። ኖ፣ እቲ ሓቂ ንዛረበሉ። ካብ ግርማይካ ንተሰነይ ዝኸዳ ቶዮታታት ንጎ ንጎ ብፈንጂ ግምጠላ ነይረን። መን ተኽሎ ነይሩ እቲ ፈንጂ? ኢሳያስ? ኢሳያስ ተኺልዎ ኣይፈልጥን። ምስ ሱዳንን ምስ ኡጋንዳን ምስ ኢትዮጵያን ሓደ ስሉሳዊ ቃል ኪዳን ገይሮም፣ ኪዳን ገይሮም፣ ሶሪ፣ ንሱዳን መእደቢ ክኾኖ ዝኽእል ስጉምቲ ንውሰድ ኢሎም ወጢኖም ነይሮም። ኢትዮጵያ ለኽቢጦም፣ ሱዳን ለኽቢጦም፣ ኤርትራ ንጆንጎለን ኣምጺኣ ብኸሰላ ኣትያቶም። ኣይ ቲንክ ብዚኣ፣ ክእርመካ፣ እቶም ሰለስተ ነዚ ጉዳይ እዚ ሓቢሮም ዝነበሩ ባዕላቶም ዝሓስብዎ ዘይኮነ፣ ልኡኻት ናይ ኣመሪካ ኮይኖም፣ ኡጋንዳ፣ ኢትዮጵያን ኤሪትራን ኣንጻር ሱዳን፣ ሓንሳእ ተዓዘበና፣ ሰምዓና ኣለኻ፣ ንዛረብ ተጸበየና። ንሱዳን እቲ ናይ ኣልካይዳ መራሒ ዝነበረ ኣብኡ ስለ ዝነበረ፣ ንዕኡ ኣሜሪካ ዘይከኣለቶ ብኢትዮጵያን ብኤርትራን ብኡጋንዳን ገይራ ከተፈጽሞ ንስናሳ ስራሕ ሓሲባ ነይራ። ግን እዋ፣ ሕጂ ኩሎም እዮም ለኽቢጦም፣ ሓደ ጥራይ ኣይኮነን፣ ሰለስቲኦም እዮም ክሒዶማ ንኣሜሪካ። እቲ ሓጢኣት ግን ኣብ ኤርትራ ወሪዱ። እወ፣ ግን እቲ ዕላማ ንምንታይ እዩ ነይሩ? ዶክተር፣ እዚ ኦሳማ ቢን ላደን ኣብኡ ኣሎ ተባሂሉ ጥርጣረ ነይሩ። ይንበር ኣይንበር ናይቲ ሲኣይኤ ስራሕ ኣነ ኣይፈልጦን እየ። ከምኡ ብለዎም፣ ኩላህና ኣበይ ንፈልጦ፣ ጽቡቕ እወ፣ ኣለኻ። እቲ ሚድያ ግን ከምኡ ይብል ነይሩ። ሕጂ ሕራይ፣ እቲ ግዳይ ዝኾነ ግን መን እዩ? እቲ ጽፍዒት እኮ ንኣሜሪካውያን ኣይኮነን ጸፍዖም ነይሩ። ሕራይ ብገለ ረብሓታቶም ናይ ግድን ቴሮሪስት ክንገብር ኢና፣ ገለ ምለ ከምዚ ክንሃድን ኢና፣ ገለ ከምኡ ሬክላም ኣለዎም። ነቶም ቴሮሪስት ብኢድ ኣዙር መን እዩ ዝቕልቦም ከኣ ደሓን እሱ ኣይንዛረበሉን ኣብዚ። ግን እቶም ግዳይ ዝኾንና ንሕና ኢና። ተረዲእካኒ? ቆልዓ ካብ ግርማይካ ንጓላ ክትበጽሕ ሰበይቲ ንግርማይካ ክትከይድ ካብ ተሰነይ ንግርማይካ ብፈንጂ ንግሆ ዘይሓሰበቶ ሕምባሻኣን ህጻን ቆልዓ ኣብ ዝባና እንከሎ ትግልበጥ ነይራ። እዚ ብዓይንና ዝርኤናዮ እኮ እዩ። ኣላሁ ኣክበር እንዳልካ ዝርኤኻዮ ምዕናው ነይሩ። የስ። ስለዚ ሱዳን ክድዕመስ ኣለዎ፣ ተዳዕሚሱ ኸኣ። ኣብኡ መስፍን ሓጎስ መጺኡ ነይሩ። መስፍን ሓጎስ ኣልዒልኩሞ ጸኒሕኩም ኣጋጣሚ። ኣነ ናይ ካልእ ታሪኹ ኣይምልከተንን እዩ፣ ዕድመ ኣየርከበሉን ኣይፈልጦን እየ እንታይ ዓይነት ሰብ እዩ ገለመለ። ግን ኣጋጣሚ ኮይኑ ኣዛዚ ናይ ሚኒስትሪ ምክልኻል ነይሩ። ንመን ኢኻ ትብሎ ተኪኡ፣ ንጴጥሮስ ሰሎሞን ተኪኡ ሚኒስትሪ ምክልኻል ነይሩ። ሽዑ እዚ ናይ ጅሃድ ጉዳይ መዓት ሕቶ ምስ መጸ፣ ሰራዊት መዓት ጥርዓን ምስ ኣምጸ፣ እቲ ሰራዊት ኣብ በዓል መጎራይ ኣሳፊሑ ከሎ፣ ኣብ ግርማይካ ክንድዚ ቶዮታ ተቓጺለን፣ ኣብ ተሰነይ ከምዚ ሆቴል ተሃሪሙ፣ በዓል ታረቀ ክደርሱ ከለዉ ኣብ ባረንቱ። ምሕረተኣብ፣ እዚኣ ኣብ ኒው ኣብ ካልእ እንዳኸደ እንዳሰፍሐት እንድያ ትኸይድ ዘላ። እንታይ ንግበር ሕጂ? ያ፣ እወ፣ ነዞም፣ እሱ ጽቡቕ ኣለኻ። ኣነ ኣብቲ ርእይቶኹም ኩሎም እዞም ርእይቶ ትህብዎ ዘለዉ ድግፎ ኣለኹ። ኣብቲ ሓደ ሓደ ርእይቶ ክንህብ ከለና ግን ቁሩብ ንጠንቀቕ እየ ዝብል ዘለኹ ኣነ። ማለት ጽቡቕ ኣላ፣ ተረዲኤካ ኣለኹ ትበሃላኻ። ያ፣ ንሱዳን ስለምንታይ ከይዶም ገለ መለ ዝበሃል ነገር የለን። ሱዳን ድሕር ሃሪምካ ክዝበጥ ኣለዎ፣ ቻው። ኦኬ። ኣነ ሰ ርእይቶ የቐንየለይ። Thank you። ኣብ ላይን ዘለኻ መን ክብል? ያ፣ መብራህቱ። መርሓባ መብራህቱ። ኣይ፣ ከመይ ቀኒኻ? ጽቡቕ፣ ጽቡቕ። ያ። ጎሄድ ብዛዕባ ናይ ሓጂ ሙሳ ኮይኑ ብዛዕባ ኩነታት ኣብ ሃገርና ዘጋጥም ዘሎ እንታይ ንግበር እዩ ዘሎ ሕጂ። ብኻልእ ወገን ብዙሕ ግዜ ናይ ታሪኽና ክንዛረብ ጸኒሕና፣ ሕጂ እውን መሊስና ክንቅጽሎ ኢና። ሕጂ ግን እቲ ህሉው ኩነታት ከም በዓል ሓጂ ሙሳ ደቂ 93 ዓመት መትከሎም ከይቀየሩ ከይተጨማልቁ ብዕትበት ናይ ኤርትራ ነጻነትን ሓርነት እናበሉ በቲ ነጻነት ዘምጽአ መንግስቲ ኣብ ቤት ማእሰርቲ ክቕተሉ ከለዉ ዓቢ ሓዘን እዩ። ንሕና ኸ ደድሕሪ ናታቶም ኣሰር ዘይንስዕበሉ ዘይንድግፈሉ ምኽንያት እንታይ ኣሎ? ሓፍትና ኪኪ ነዚ መፍትሒ ክኸውን ኣብ ናይ ሓርበኛታት ማሕበር ምስ እንኣቱ ጥራይ እዩ። ሓርበኛታት ማሕበር ክትብል ከላ ንኹሉ ዝጥርንፍ ስለ ዝኾነ ሻዕቢኡ፣ ጀብህኡ ብሓንሳእ ዝትየሉ፣ ፓርቲን ውድበን ዘይብሉ ስለ ዝኾነ እዚ ምናልባት መፍትሒ ክኸውን ይኽእል እዩ ትብል ኣላ። ቀጽል መብራህቶም። ኦኬ። ኦኬ፣ ቀዳምነት ሰላምታ ንኩልኹም ተሳተፍቲ። ካልኣይ ነገር፣ በዚ ናይ መስዋእቲ ናይ ኣበይ ሙሳ ሓጅ ዝወረደ ዓቢ ሓዘን ንህዝቢ ኤርትራን ንቤተሰቡን ዝያዳ፣ ኩሉ ጽንዓት ሃቦ ይብል። ንዓና ከማን መተባብዒ ክኾነና ደኣ እምበር ንሶም ስኳ ብመትከሎም ደኣመኑሉን መዋእሎም ተቓለስሉን ስለ ዝኾነ ኣብ ቃልሶም እዮም። ከምቲ ናቶም ሲ ንዓና ይሃበና ኣብ ቃልሱ ኣብ ጽንዓቱ ድመውት። ኣብቲ ካልእ መደባይ ክኣቱ፣ ናይ ዶክተር ተስፋጽዮን መድሃኔ ኣምጺኹም ነርኩም። እወ፣ ንሱ ሓደ ምሁር ፕሮፌሰር፣ ታሪኻዊ ኣብዚ ናይ ደንበ ተቃውሞ እውን ከም ናይ ግሊ ብነብሱ ኢንዲቪድዋል ኮይኑ ተሳትፎ ኣሎ። ሓደ ኣብ 2000 ኣብ ቶሮንቶ ዝነበረ ናይ ኣልያንስ ሰሚናር ኣብ ዝመጽእ ወርክሾፕ ኣብ ዝሃቦ ዓቢ መግለጫ እሞ ትምህርታዊ ዝኾነ ኣብቲ ንሕና ከማን ኣጸቢቕና ደየስተባሃልናሉ ዝነበርና ግዜ ናይ ግዜ ፈደረሽን ናይ ፓርላማ ኤርትራ ኮንስቲቱሽን ናይ ኤርትራ ኣልዒሉ ብሰፊሕ ገሊጽዎ እዩ፣ ምሂርና እዩ። ንሱማ ነቲ ናይ ናህና መንነትን ቃልስናን ደተባብዕን ቅኑዕ ቃልሲ ምዃኑ ሒዝና ከም ዘለናን ዝእምት እዩ። ንሕናስ ከም መንግስቲ፣ ረፓብሊካዊ ዝኾነ ኣገባብ ዝዓይነት ዝሓዘ ከም ዝነበረ። ካልኣይ ኣብዚ ናይ ኣዲስ ኣበባ ናይ መጀመርያ ናይ ዘን ናይ ባይቶ ናይ ሰሚናር ንክገብራ ከለዋ፣ ወርክሾፕ ክገብራ ከለዋ ንመጽናዕቲ ዝገብሩ ብዛዕባኡ ተመክሮ ከምኡ ዝኣመሰለ ዘጽንዑ ወኪለን ሓደ ንሱ ዝመርሓ እቲ ወርክሾፕ ከመይ ክኸውን ከም ዘለዎ ናይ ዝተፈላለየ ኣርባዕተ ዓድታት ብዙሕተን ከማን ናይ ሃገራት ኣፍሪቃ ኤግዛምፕል ኣምጽኡ ካብዚአን ብምርጫ ከም ቀዳማይ ከም ካልኣይ ሰሪዑ ናተን ምርጫ ወሲደን ካብዚኢታት ክጥቀማ ከም ዝኽእላ ዝብል ኣቕሪብሎም። ግዳ እቲ ዘገርም ኣብቲ ሰሚናር ንዕኡ ኣየምጽዎን። ባዕላቶም ብኢደሆነኖም በቲ ጥዑም ገይሮም ከይዶሞ ንሱ ወዲ ከምኡ ንስኹ ኢሉ ዘይተጻረየ ንሳይ ስለ ዝኾነ ከማን ንድሕሪት መሊስዎም። ሕጂስ ንሱስ ብዙሕ ፈቲኑ እዩ። እንተ እቲ መርገጽ ከም ኢንዲቪድዋል ንሱ ኣብቲ ዝካየድ ዝነበረ ቃልስታት ብዙሕ ትዕዝብቲ ስለ ዝነበሮ ከምቲ ካልእ ስቕ ኢሉ ኣብኡ ክኣቱ ኣይደለየን እምበር ናይ ኤርትራውነቱ እውን ዝኸሓደ ኣይኮነን። ኦኬ። በዚ ጥራይ ከብርሃልኩም ደሊ። ሕጂ መብራህቶም ከም ኤርትራዊ መጠን ብዙሕ ግዜ ኣብዚ ኣቲኻ ጽቡቕ ዝኾነ ኮንስትራክቲቭ ዝኾነ ርእይቶ ትህብ ኢኻ። እንታይ ንግበር ሕጂ? ጸገም ዘሎ ሕጂ ናይ ዶክተር ፍጹም፣ ናይ ዶክተር ሃይማኖት፣ ናይ ደቆም ገብረ ኣይኮነን። ሽግርና ዘሎ ሕጂ ኣብዚ ሰዓት እዚ ህዝቢ ኤርትራ ይጸንት ኣሎ። ያ። በቲ ንሕና ኣሚንና ሃገር ኤርትራ ብምልእታ ኢንታክት ዘረከብናዮ ርብዓ ቆርሚሙ ንወያነ ሂብዎም ከሎ ስለምንታይ ንመሬትና ንወያነ ሂብካዮም ኢልካ ዘይዛረብ ህዝቢ? ሕግን ፍትሕን ኣብ ሃገር ክነፍስ እዩ፣ ካብ ኢትዮጵያ ዝበለጸ ናብራ ዝሓሸ ክንነብር ኢና እንዳተባሃልና ከለና ኣብ ሕግን ፍትሕን ኣልቦ ዝኾነ ስርዓት በቶም ናህና ሰባት ወዲቕና። እወ። ኤርትራ ርእሳ እትኽእል፣ ኣብ ላይን ኣትየካ ዘለኹ ተጸበየኒ፣ ቅድሜኻ መብራቶም ኣሎ። ኦኬ። ኤርትራ ንዓኣ ዝኸውን ርእሳ ዝኽእል ንህዝባ ዝምግብ ሃብቲ ኣለዋ። ምንም እኳ ብሕርሻ ናይ መሬት ናይ ኤርትራ ክሳብ ክንድዚ ዘዕግብ ኣይኹን እምበር፣ ብሰነኽ ሸራየ፣ ሓሪሶም ነብሶም ክምግብሉ ዝኽእሉ ሕርሻ ኣለዎም። ብመታሕት ተኸድና እውን፣ ስጋዕ ንኸበሳ ዝወርድ መሸላን፣ ካልእ ዘርእታትን ቡልቱግን እንዳዘርኡ ዝሸጡ ዝነበሩ ግዜ እዩ። ናሽናል ሪሶርስ እንተኸድና እውን ኣታዊ ናይ ወርቂ ኣሎ፣ ኣታዊ ናይ ዓሳ ኣሎ፣ ኣታዊ ናይ ጨው ኣሎ። እዚ ኩሉ ገንዘብ ኣብ ምንታይ ከም ዝኣቱ ኣይንፈልጥ ኢና። ግን በዚ ዘሎ መርሕነት ኤርትራ ኣብ ክንዲ ንቕድሚት ንድሕሪት ተመሊሳ ህዝባ ብድኽነት እቋረና ኣሎ። ንሕና ሕጂ ንሕና ግደ ነዞም ኣብ ወፃኢ ዘለና እንታይ እዩ? እንታይ ክንገብር ኣለና? ብኸመይ ኢና እቲ ህዝቢ ደቂሱ ዘሎ ናብ ኤርትራ ከነተስኦ ንኽእል? እንታይ ክንገብር ኣለና ይመስለካ መብራህቶም? የቐንየለይ። ልክዕ በቲ ኣነ ዓቕመይ እንዲኻ ትሓተን ዘለኻ እምበር ብዙሓት እውን ነይሮም እዮም ክኢላታት ነዚ እውን ኣንፈት ክህብዎ ዝኽእሉ። ጥራይ ነቲ ዓቕሚ ዘለዎስ ቅልቅል ኢሉ ከም ዝሃድም እናገበርና ይርኣሉ እምበር ብዙሓት እውን ፈቲኖም ነይሮም። ግዳ ብሓፂሩ ክነግረካ ሓደ ተቐዳምነት ንዓና ዝሓትት ቅንዕና እዩ። ቅንዕና እሞ ምስ ፅንዓት ድማ ተወፋይነት። ተወፋይነት ክብል ከለኹ ዘየቋርፅ ቃልሲ ስጋዕ እቲ ህዝቢ ኤርትራ መንግስቱ ኣብ ትሕቲ ናቱ ምቁፅፃር ደእትዎ። እዚ ቅንዕና ስለ ዘየሎ ብተፈላለየ ምኽንያት እናገበርና ንድሕሪት እናመለስናዮ እምበር ጉልበት ኣይኮነን ተሳኢኑ፣ ዓቕሚ ምሁራት ኣይኮነን ተሳኢኑ፣ ነዚ ንክንገብሮ እውን ዘይንበቅዕ ኮይንና ኣይኮንናን። ግዳ እቲ ሓንቲ ብዘይ ንፈልጦ ብተዘዋዋሪ ሰብ ንዓይ ንዓይ ዝብል እዚኣ ብጣዕሚ ቀቲላትና ኣላ። ድሕሪና እዝማ መሰረት ታሪክ ኣለዎ ብዚ ኣብ ኤርትራ። ዋላ ግዜ ፌደሬሽን ስለምንታይ ንድሕሪት ተመሊስና ኣብ ንዓይ ንዓይ በብናቱ እናተጓጃጀለ ነቲ ፀግዒ ዝረኽበሉ ነቲ ቀንዲ ሓዲጉ ኣብታ ፀግዒ ዝረኽበላ እናላገሰ ንድሕሪት መሊስዎ። ሕጂ እውን ቅንዕና ዘይምህላው እምበር እዞም ተጋደልቲ ምሳና ዝነበሩ ወን እዘን ኣብ ደገ ዘለዋ እውን ዓቕሚ ዘይነበረን ኮይነን ኣይኮናን። ግዳ ነንሕዶም ተበለፅትን ኣብ ካልእ ዕማሞም ስለ ዝወደቑ እዮም። ንሱ ስለ ዝኾነ እዩ ከማን ነቶም መንእሰያት ከማን ኣብ ክንዲ ዝሓድግሎም ዋ፣ እነሀለ እንደሞ ክፉት ዲኣትዉ ብሉ። ግዳ ክፉት ንኽኣትዉ ንስኻ ሎሚ የእኺለ ዕድመይ ኣነ ተኽኢለስ ክመኻኸር ክሕግዘኩም ደኣ እምበሪ ንስኹም ባዕልኹም ሕጂ ሕዝዋ ኢልካ እቲ ባይቶ ክትከፍተሎም ደኣ ኣለካ እምበር ባዕልኻ እናተጫረትካ ንሶም ከማን እዋ፣ እዛ ዓመት እዚ እናተጋደሉ ክንዲ እዛ ዓመት ዝፀንሑ ኢሎም ዒብ ገይሮም ይሓድግዎ ኣለዉ። ባዕሎም ክኣትዉ ኣይከኣሉን እቶም መንእሰያት። ግዳ ንዕኦም ሓላፍነት ናይ ሙሉእ ልቢ ንደግፎም፣ ነተባባዓዮም፣ ነውፃዮም። ህዝቢ ኤርትራ እዚ ሻዕብያ ጀብሃ ዶ ዋላ መትሓት ቆላ ከበሳ ኢልካ እዚ ፈጺሙ ይሰርሓልናኒ። ሓንቲ ብኸምኡ ነገር ንገብሮ ነገር የለን። ንሕና ንነው ውልቅና እታ ነንኽእላ እንተ ደኣ ኣበርኪትና ህዝቢ ኤርትራ ዓቕሚ ኣለዎ፣ ሃብቲ ኣለዎ፣ ኩሉ እኹል ኣለና ብኩሉ ነገር። ጥራይ ንሕና ደይ ስኒት ጥራይ ቀቲልና ኣብ ርእሲኡ ድማ ናይ ብሓቂ ነፍስና ንፈቱ ኢና፣ ግዳ ክንሪኦ እንደልና ብተዘዋዋሪ ብሽፋን ኢና ንኸይድ ዘለና። Alright, thank you መብራህቶም። Welcome. ኦኬ፣ ኣብ ላይን ዘለኻ መን ክብል? ኣነ ዘካርያስ እየ። መርሓባ ዘካርያስ፣ ክትጽበየኒ ትኽእል ዲኻ ቁሩብ? ኦኬ። ተስፋ ልደት። መርሓባ። ካብዚ ሕጂ ቁሩብ ጥርንፍ ዝበለ ርእይቶ ተሃልዩካ እንታይ ንግበር እንዲ ዘሎ ሕጂ? ኣንታ ኣነ እንታይ እየ ክብል መሰለካ፣ እቲ ጉዳይ ሲ፣ ናይ ክኢላታት ተራ ኣለዎ እንድዩ፣ ብሉፕሪንት ከድልየና እንዲ መስለኒ፣ መሪሕ ከድልየና እዩ። ግን እንታይ ይብል ኣለ፣ ጉዳይ ኤርትራ፣ ኣብ መጨረሽትኡ ብዕርቅን ብሕድገት እንተደይ ኮይኑ ብፍርዲ ኣይውዳእን እዩ። እዛ ኪኪ ዘምፅኣታ ሓሳባት ኣብ ናይ ማሕበር ሓርበኛታት ምጥርናፍ ትብል ከመይ ርኢኻ ተለያ? ኣራይ ድሓን እቲ ናተይ መኽሰብ ሕጂ እሱ ካብ ኮነ ብፍርድን ብምውንጃልን ዘይውዳእ ካብ ኮነ፣ ንሕና ከመይ ጌርና ዓቕምና ንውድቦ ንእክቦ ብኡ መሰረት ከዓኒ the right man in the right place ኣብ ህግደፍ ትማሊ ነይሩ፣ እንደገና መሪሐ ከእትወካ ዓዲ ኣይኮነሲ፣ ኣብ ጀብሃ ኣብ ኣባል ነይሩ፣ ኣብ ህግደፍ ኢዱ ሂቡ ነይሩ፣ እንደገና ክመርሓካ ኣይኮነሲ። ከመይ ጌርና ተራ ናይ ሰባት ከም ዘይንድርት ብሓፂሩ ነፍሲ ወከፍ ኤርትራዊ ተርኡ ክፃወት። ኦኬ። ግን ኣብታ ምምራሕ ትብል ኪ ፖይንት ግን እሙን ሰብ ክመርሓና ከም ንገበር ንሕር ጌርና ኣብቲ እንደልዮ ሸቶ ኣይንበፅሕና ማለት እየ። ኦኬ። ዋላ ናይ ክክሪ፣ ናይ ክክሪ ንዓ ክንምለሳ ኢና፣ ስፋሕ ኣቢልና ንዓ ክንምለሳ ኢና። ኣብ ላይን ኣለዉ። ዘካርያስ ክትዛረብ ኢኻ። ድሕሪ ዘካርያስ ዘእቶ ካብ ላይን ዘለኻ መን ክብል? ኣብ ላይን ዘለኻ መን ክብል? ኣብ ላይን ዘለኻ መን ክብል? ከየውፃእኻ ከለኹ። ኦራይት፣ ዘካርያስ፣ go ahead. ኦኬ፣ መጀመርያ ከመይ ኣለኹም ኩልኹም? ከመይ ኣለኹም? ከመይ ኣለኹም? ጽቡቅ፣ ጽቡቅ። ካብኡ ቀፂለ ናይዞም ኣብ ኣተኩሮኹም ካብ ናይ ሓጂ ሙሳ ጀሚሩ እንታይ ንግበር መፍትሒ? እወ፣ ናብኡ ገፀ ክመፅእ። እቶም ኣብ ቀረባ ግዜ ዝተሰውኡ ኣያታትና ኹን ኣቦታትና ፅንዓት ሃቦም ንብል ብምልኦም ማለት እዩ። ብዝኾነ ኣነ እንታይ እየ ድብል፣ ናተይ ርእይቶ ምናልባሽ ቁሩብ ካብዚ ክዝረብ ዝፀንሐ ፍልይ ዝበለ ክኸውን ይኽእል እዩ። ሓንቲ እታ ቀዳመይቲ እታ ኪኪ ዝበለታ ቀዳምነት ንዓ ዝሰማምዓላ፣ ቀዳመይቲ ንሳ ዝሰማምዓላ ምኽንያት ኣለኒ ንምንታይ ከም ዝሰማምዓላ። ካልኣይ ንሕና ንምንታይ ዝቃለስና ዘይሰልጥ ዘሎ ወይ ብፅቡቅ ኣገባብ ዘይከይድ ዘሎ ንዝብል ሕቶ፣ ምኽንያቱ ብጌጋ ንቃለስ ስለ ዘለና፣ እቲ ኣገባብ ኣቀላልሰና ጌጋ ስለ ዝኾነ ጥራይ። ሓደ መጀመርያ ክትቃለስ ከለኻ ጸላኢኻ ምን ከም ምዃኑ ክትፈልጥ ኣለካ። ቀዳመይቲ እዚኣ ደጋጊመ ዝብላ፣ ሓደ ጸላኢኻ ምን ምዃኑ ምስ ፈለጥካ ከዓኒ ብኸመይ ኣገባብ ነቲ ዝጥቀመሉ ዘሎ ሜላ ኣብ ጥቕምኻ ተውዕሎ ከዓ ክትፈልጥ ኣለካ። ኣለኻ ዶ ምሳይ? እወ፣ ኣትዩ ዘይጽበዩ ኮይኖም። ሕጂ መጀመርያ ምን እዩ ጸላኢና ፈሊጥና ብሽም ከዓ ክንረቑሖ ኣለና። ጸላኢና እከለ እዩ፣ ውልቀ ሰብ ድዩ ውድብ ድዩ? ንዕኡ ከ እንታይ ሜላ ጥቀም ኣሎ? ንሕና እቲ ሜላታት ናቱ ከ ብኸመይ ኣገባብ ንዕኡ ከነፍሽኖ ንኽእል ወይ ድማ ንዕኡ ክንጥቀመሉ ንኽእል ክንፈልጥ ኣለና። ንሕና ቃልስና ኩሉ ግዜ ኣብ ከምዚ ደረጃ ዝወድቕ ዘሎ፣ ፋሕፋሕ ዝብል ዘሎ፣ ዘይሰማማዕ ዘሎ፣ ዝተሓዘ ነቲ ሓደ ብሌም ገብሮ፣ ተሓዘ ነቲ ሓደ ብሌም ገብሮ። እቲ ቀንዲ ጸገምና ናይ ኤርትራውያን ጸገም ቀዳመይቲ ኣብ ኩሉ ግዜ ኣነ ዘቕልበላ ካባይ ጀሚርካ እቲ ክንሰምዖ ንደሊ ጥራይ ኢና ንሰምዕ። እቲ ክንሰምዖ ንደሊ፣ ኣነ ሕጂ እንድሕር ርእይቶ ኣቕሪበ፣ እታ ርእይቶ ናተይ ፍልይ እንድሕር ኢላ ካብቲ ናይቲ ሓደ ርእይቶ ቀልጢፉ ነታ ርእይቶ ናተይ የቋናጽባ ወይ የብላ ወይ ንዓይ ክሃርመኒ ደሊ። ካራክተር ኣሳሲኔሽን ማለት እዩ። እዚ ሕጂ ፈጺሙ ንቅድሚት ክሰደና ኣይክእልን። ንምንታይ ኣብ ቃልስና ዕንቅፋት የጋጥመና ኣሎ? ኢሳያስ ስማርት ስለ ዝኾነ፣ ካባና ንላዕሊ ስማርት እዩ ኢሳያስ። He is more smarter than us. 30 ዓመት ንቅድሚት ገዲፍና ኣሎ። ኣነ ከድንቆ ኢለ ኣይኮንኩን። ተረዲእካ? ግን እቲ ሓቂ እሱ እዩ። That's why he survived all these years. ምስኡ ዝተበገሱ ሕጂ የለው፣ የለው። ኣሎ፣ እሱ ግን ኣሎ፣ መርሕ ከመን ኣሎ። ንዝኾነ ነገር ከመይ ኣገባብ ክቆጻጸሮ ከም ዝኽእል ከዓ ፈልጥ እዩ። ነናይ ከፍርስ ይኽእል፣ ነናይ ክቆጻጸር ይኽእል፣ ነናይ ቤናይ ክወቅዖ ክኽእል ይፈልጥ። ኩላ ንዓ ስለ ዝጥቀመላ ዘሎ ከዓኒ ኣብ ኢዱ ስለ ዘላ ከዓ ስጋብ ሕጂ ከዓኒ በታ ንሱ ዝጥቀመላ መንገዲ ከዓ ንኸይድ ኣለና። ዋላ እቶም ተቃወምቲ ከማን በቲ ንሱ ዝቀየሰልና ተመሪሕና ኢና ንኸይድ። Okay, so what do we have to do, ዘካርያስ ሕጂ? ኦኬ፣ ጽቡቕ። ሕጂ እንታይ ክንገብር ንዝብል፣ ከመይ ጌርና ነዚ ሜላታት እዚ ንቆጻጸሮ? ሓደ ሰብ ብግስ ክብል ከሎ እንታይ ንርኢ ኣለና? ካራክተር ኣሳሲኔሽን ንርኢ። ሓደ ሰብ ብዝኾነ ነገር ክቃወም ደልዩ ዋላ ጽቡቕ ሓሳባት ምጣብ፣ እዚ ዳ ከምዚ፣ እዚ ዳ ወያነ፣ እዚ ዳ ከምዚ፣ ቀደም እኮ ከምዚ ነይሩ ታሪክ ናቱ እንዳበልካ ኣብ ናይ ካራክተር ኣሳሲኔሽን ንኣቱ፣ ኣብ ውሽጥና ዘይምትእምማን፣ እዚኦም ደኣ ልኡኻት ናይ ህዝባዊ ግንባር እንድዮም፣ እዚኦም ደኣ ቀደም ሓንሳ እሞ ዘካርያስ፣ ዝብል ሓንሳ ዘካርያስ፣ ኣብ ላይን ኣቲኻ ዘለኻ መን ክብል? ሓንሳ ዘካርያስ ጽበየኒ። ኣብ ላይን ኣቲኻ ዘለኹ መን ክብል? ከማል ኢና። ኦኬ፣ ክጽበየኒ ኢኻ ዘካርያስ፣ ጋዕ ዝውድእ ከማል? እዋ፣ ክጽበየካ። ኦኬ፣ go ahead ዘካርያስ። እዋ፣ ሕጂ እንታይ እየ ክብል ደልየ? ሕጂ እቲ ቀንዲ ወሳኒ ዘሎ ኣብ ዝኾነ ኣኼባ፣ ኣብ ሓደ ኣኼባ ህዝቢ ኣኪቡ ክዛረብ ከሎስ እንታይ ኢሉ? ሰብ ኣጣቕዒ ነው፣ ኣጣቕዒ ገሊኹም ስካ ከይሰማዕኹም ኢኹም ተጣቕዑ ዘለኹም ኢልዎም እንዳሰሓቐ። He's right. He's right. ምኽንያቱ እንታይ ኮነ ኣሎ ዝብለካ፣ ኣብ ኣምልኾት ገጽና ኢና ሂብና። ዝተዛረበ ዋላ ዕዑ እንድሕር ኢሉ ከነጣቕዓሉ እንድሕር ጀሚርና፣ እዛ ኢንደባየስ። ኦኬ፣ ሕጂ እቲ ኩነታት እንታይ ይመስለካ ዘሎ ዘካርያስ? ጻዕቂ ናይ ቴሌፎን ስለ ዘሎ፣ ኣብታ እንታይ ንግበር እተወለይ፣ ምስ ናይ ኪኪ ዘረባ መጸካ። ስማዕ። ሓንሳእ ኣወዳእኒ፣ ሓንሳእ ኣወዳእኒ፣ ሓንሳእ ኣወዳእኒ፣ ሓንሳእ ስምዓኒ ዘካርያስ፣ ዘካርያስ፣ ሓንሳእ ስምዓኒ። እዋ። ኪኪ መፍትሒኡ ናይ ማሕበር ሓርበኛታት ምጥርናፍ ወገንን ጸግዕን ዘይብሉ ናይ ፖለቲካ ስለ ዝኾነ፣ ናይ ፖለቲካ ስለ ዘይኮነ፣ እዚ ንዓና ሓቢርና ንኩላና ከጠርንፈና ዝኽእል መንገዲ እዩ ዝብል ኣረኣእያ ኣምጽያ። ጽቡቕ። ንሕና እንታይ ንግበር? ነዚ ንሳ ትብሎ ዘላ ዶ? እዚ በዓል ሓጂ ሙሳ፣ ዕድሚኦም ሙሉእ ተቓሊሶም፣ መርገጾም ከይለወጡ ህይወቶም ሰወሉ ደቂ 93፣ 94 ዓመት ንሕና ንዕኡ ዘይንስዕበሉ ምኽንያት እዩ። እንታይ እዩ? ንሕና ኸነ ዘሎ ስርዓት ብኸመይ ንመክቶ? ኣብዚኣ ጥራይ እንተደሃብና ሕጂ ዝበለጸት። እሞ ናብኡ እኮ ክመጸካ ደልየ። ንምንታይ ከም ዝወደቕካ እንድሕር ክትፈልጥ ኬንካ፣ ተረዲእካ? ወዲእካ ከም ዘለኻ ትፈልጥ ኣለኻ። ንምንታይ ከም ዝወደቕካ ከዓ ትፈልጥ ኣለካ። ንኣብነት እቲ ቃላታ ገለ ሕጂ ንምሳሌ እንታይ ይጥቀሙ ኣለዉ እንድሕር ርኢኻ፣ ንኣብነት ሕጂ ኣነ ናይ ህዝባዊ ግንባር፣ ሰበይተይ ናይ ህዝባዊ ግንባር ኣባል ኮይና ቆጽሊ ሒዛ እንድሕሪ ክትቅበል ናብ ፍቕዳ እንታይ ሽሙ ትኸይድ ኣላ፣ ኣነ ከዓ ነቲ ስርዓት ንሕቃወም ኣለኹ፣ ኣብቲ ሓደ ስድራ ቤት ጸገም ኣሎ ማለት እዩ። ሕጂ እቲ ናህና ቃልሲ ቨሪ ኮምፕሊኬትድ ገይርዎ ኣሎ። ንምሳሌ ገሊኣቶም ኤምባሲ ከለዉ ኣንስቶም ተኣሲረን፣ ኣንስቶም፣ ናይ ወጻኢ ጉዳይ ሓለፍቲ ከለዉ ኣሰብኡቶም ተኣሲሮም። እቲ ጉዳይ ቨሪ ኮምፕሊኬትድ ገይርዎ ኣሎ ነቲ ኣሰራርሓ። ተረዲእካ ኣሎ? ሕጂ ከም ቁልዕ ነገር ክነግረካ፣ እዚ ኩሉ ክትዕ፣ እዚ ኩሉ ዘረባ ዝመጽእ ዘሎ እንድሕር ርኢኻ ሕጂ መን እዩ ዝቃለስ ዘሎ? መን እዩ ዝቃወም ዘሎ? መን እዩ ከ ነዚ ጉዳይ እዚ ከምዚ ዝገብሮ ዘሎ እንድሕር ኢልካ ኣብ ውሱን ሰባት ጥራይ፣ ኣብ ውሱን ብሄራት፣ ኣብ ውሱን ሰባት ጥራይ ዝዕንክልል ዝኸይድ ዘሎ። ንምንታይ? ምኽንያቱ እቶም ከድምዑ ዝኽእሉ ኣብኡ ስለ ዘለዉ ንዓቶም ከዓ ብኸመይ ኣገባብ ክመቃቅሎም እቲ ስልቲ ኩሉ ፈሊጥዎ ከይዱ። ሕጂ ኣነ እንታይ ዝብል ዘለኹ፣ እታ ዝበለታ ናይ ኪኪ ጽንዕቲ እያ ዝብላ ዘለኹ። ምኽንያቱ ነዚኣ ጉዳይ እዚኣ ክሰርሓ ዝክእል ፈቲኻ ጸሊእኻ እቲ ተጋዳላይ ዝነበረ እዩ። ምኽንያቱ እቲ ሽግር ዝፈልጦ ንሱ እዩ፣ እቲ ታሪኽ ዝፈልጦ ንሱ እዩ፣ እቲ ቅድመ ባይታ ናይዚ ሰብ እዚ ዝፈልጦ ንሱ እዩ። በዓል ምን ነዚ ጉዳይ እዚ ክዕርዩ ተሰዊኦም ካብ መጀመርያ፣ ብድሕሪኦም ከ በዓል ምን ተተኪኦም፣ ብድሕሪኦም ከ በዓል ምን ተተኪኦም፣ ብምን ከ ጠፊኦም እቶም ሰባት እዚኣቶም? ስጋብ ሕጂ ከ ብኸመይ ኣገባብ ከይድ ኣሎ ዝፈልጡ እቲ ተጋዳላይ ዝነበረ እዩ። ኦኬ። እዚ ተጋዳላይ ዝነበረ ከዓኒ ንኸይውደብ፣ ንኸይጥርነፍ ከ ቀዳማይ ታርጌት ከኣ ገይርዎ ኣሎ። ተረዲእካ? ተጋዲለ ምባል ኣብ ዘሕፍረሉ ግዜ ደረጃ ከም ዝበጽሕ ገይርዎ ኣሎ ነቲ ሕብረተሰብ። ቫልዩ ናይ ተጋዳላይ ኮምፕሊትሊ ከም ዝጠፍእ ገይርዎ ኣሎ። ኦኬ። ተረዲእካ ኣሎ? ሕጂ እዞም ተጋደልቲ ዝነበሩ እቶም ተሪፎም ዘለዉ ኣብ ዝኾነ ሃልዮም እንተ ደኣ ተወዲቦም ብማሕበር ሓርበኛታት፣ ኣነ እብለካ ኣለኹ፣ ንሶም ስለ ዝተቓለስሉ፣ እቲ ታሪኽ ንሶም ስለ ዝፈልጥዎ፣ እቲ ጉዳይ ኣጸቢቖም ስሩ ስለ ዝፈልጥዎ፣ ነቲ ፍታሕ ከምጽእዎ ዝኽእሉ ከኣ ንሶም እዮም። ካልእ ትም ኢልካ ኮለል እንተበልና ኣብ ጌጋ ቦታ ኢና ንደልዮ ዘለና። Thank you። ዘካርያስ፣ እዚኣ ሓንቲ ነገር ኣብታ እታ ስራሕ እዚኣ ካብ ዓሚ ኣትሒዘ ንዓኻ ሓላፍነት ሂበካ እየ። ሕጂ መጺአካ ነይረ፣ ኣብ ሎንዶን ኦንታርዮ ኮፍ ኢልና ብዛዕባ ሓርበኛታት ተዛሪብና ኢና። ተስፋ ገብር ሕጂ ቁሩብ ሰባት ኣኪብካ ክትጸንሓኒ ኣብ ዝመጻእካ ግዜ፣ ምናልባት እዚ ኪኪ ትብሎ ዘረባ ሓቂ ከይኮነ ኣይተርፍን እዩ። I thank you። Alright፣ መርሓባ ከማል። መርሓባ፣ ናብ ሰላም ንኹሉ። ሰላምታኻ ጣዕም። ብመጀመርያ ብዛዕባ ሓጂ ሙሳ ዝምልከት ወይ ኣጓኒፉ ዘሎ መስዋእቲ፣ ንምሉኣት ስድራ ቤት ይኹኑ ንደቆም፣ ብፍላይ ነቲ ዝፈልጦ መሓመድ ኑር ሓጂ ሙሳ ሕጂ ብሪያድ ዘሎ ምስ ምሉኣት ስድራ ቤት ንኹሉ ህዝቢ ኤርትራን ጽንዓት ይሃብኩም ይብል። ከምኡ እውን ድሒሩ ዝተሰምዐ መስዋእቲ ናይ ተጋዳላይ ሃይለ ወልደስላሴ ድሩዕ፣ ብኡ መሰረት እውን ንስድራ ቤት ይኹኑ ንመቃልስቱ፣ ንሱ እውን ኣብቲ ቅድም ከምዚ ነይሩ ዘይኮነስ ኣብቲ መወዳእታ ንህዝቢ ኤርትራ ፍታሕ ከቕርብ እንድዩ ኣብ ማእሰርቲ ኣትዩ ተሰዊኡ ዘሎ። ስለዚ እዞም ስውኣትና እዚኣቶም ናይዚ እዋን እዚ ዘኪረ ንኹሎም ስድራ ቤት መቃልስቶም ብጾቶም ጽንዓት ይሃብኩም ክብል ይፈቱ። ናብ ሓጂ ሙሳ ኣብቲ ዝሓለፈ ተዛሪብናሉ ነርና ኢና። ካብቲ ናይ ሰልፍታት ኣትሒዞም ክሳብ ስርሒት ናይ ኤርፖርት ኣትሒዞም ከምኡ ካልእ ኩሉ ክሳብ ሕጂ እዚ ናይ ምንቅስቃስ ኦክቶበር ዝነበረ ዝገበርዎ ቃልስታቶም ማለት መጨረሻ የብሉን፣ ግን ኩሉ እቲ ዝሓለፈ ጠቒስና ሓሊፍና ነርና ኢና። ስለዚ ብመደምደምትኡ ንኹልና ጽንዓት ሃበና እየ ዝብል። እቲ ናይ ተዛረብ ዝብል ወይ ንሕጂ ፍታሕ ንርከብ ዝብል ዘሎ ጽቡቕ ሕቶ እዩ። ብቐዳማዊ ኣልዒልናዮ ነርና እንዲና። ክቕጽል ኣለዎ እውን ንብል ኢና። ስለዚ ከመይ ተግበር ዝብል ሕቶ እዩ ዘምጽእ ዘሎ። ሕጂ እቲ ዝሓለፈ ቃልስታት ኩሉ ርኢናዮ እንዲና። እቲ ተቃወምቲ ውድባት ዝበሃላ ብደረጃ ውድባት ርኢናየን ኢና፣ ዋላ እቲ ናይ ሲቪክ ሶሳይቲ እውን ርኢናዮ ኢና። ስለዚ ነቲ ለውጥታት ከምጾ ኣይከኣለን። ወላ በቲ ዝሰፍሐ ጉባኤ ናይ ኣዋሳ ኣቲና እውን ብዙሕ መደባት ስጋብ 600 ተሳተፍቲ ዘለዎ ጉባኤ ተገይሩ እውን፣ ወላ ብኮታ ናይተን ውድባት 35 በፂሕናሉ ዝነበራ ይኹን ብናይ ካልኦት እውን ኩሉ ተደሚሩ መደባት ኣውፂኡ ክስራሕ ንዝተበገሰ እውን ዘይሰርሐ ዘሎ ክሳብ ሕጂ ኣዘራቢ ኮይኑ ዘሎ ጉዳይ እዩ። ገና እቶም ገለ ኣባላት ሕጂ ኣብ ናይ ፔቲሽን ምፍራምን ናይቲ ኣኼባን ጉባኤታትን ናይ ምቕፃል ዝብል ዘካይዱ ከም ዘለዉ ይፈልጥ እየ። ስለዚ እሱ ሓደ እዩ። ብመሰረቱ ግን እተን ውድባት ጥራሕ ዘይኮነ፣ ወላ እቲ ናይ ሲቪክ ሶሳይቲ ድዩ፣ ወላ እቲ ናይ ካልኦት ተጋደልቲ ነርና ዝበሃል ዘሎ ሕጂ፣ ብዙሓት ተጋደልቲ ኣብቲ ቃልሲ ዝነበሩ ነይሮም፣ ክመርሑ ዝኽእሉ ዓበይቲ ካድራት፣ ሲኒዮር ካድርስ ኣጽቂጦም ስቕ ኢሎም ነዚ ጉዳይ እዚ ዝርእይዎ ኣለዉ እንድዮም። ተኻፊሎም ኣብዚ ክቃለሱ እኮ ኣይከኣሉን እዮም። ካልኣይ ክፋል ናቶም ከኣ እቶም ንቦታ ውድባት መስሪቶም ንቦታ ጥራሕ ዝቃለሱ ኣለዉ እኮ እዮም። ስለዚ እዞም ንጠቕሶም ዘለና ተቓለስቲ ነይሮም፣ ዓበይቲ እዮም፣ ካድራት እዮም፣ መራሕቲ ውድባት እዮም ንብሎም ዘለና ኣብ ቅድሚ ህዝቢ መጺኦም ብቅድሚ ሕጂ ዝገበርናዮ ጌጋታት ይቕሬታ ንሓትት፣ ሕጂ ግን ኣብቲ ህዝባዊ ቃልስታት ኢና ክንቃለስ ክብሉ ኣይከኣሉን። ይርድኦም ከኣ እዩ። ስለዚ እዚኦም ክመጹ ከልካ ድማ ምጽባይ ዳርጋ ግዜኻ ምቅጻል እዩ። ሕጂ ግን ከም ፍታሕ እቲ ክንገብሮ ንኽእል ኢለ ኣነ ዝኣምኖ እንታይ እዩ? እቲ ናይ ኣዋሳ ጉባኤ ተገይሩ ከምቲ ዘለዎ ናቱ ሰዓብቲ ናቱ ምንቅስቃሳት ዘለዎ እንድዩ ዘሎ። ሕጂ እቲ ናይ ካልእ ምንቅስቃስ ክግበር ዝግብኦ ከምዚ ናይ ንጋባእ ዝብል ዘሎ ኮይኑ ግን ውድባት ድዮም ዋላ እቶም ሲቪክ ሶሳይቲ ድዮም ዋላ ካልኦት ድዮም ኣነ ዘይብሉ ውድብ ዘይብሉ ኩልና እቶም ህዝቢ ዘለና እቶም ንቃወም ዘለና ኩልና ከምታ ኣብ ኣዋሳ ብሓደ ዝኣተናያ ሕጂ ኸ ኣብ ሓደ ክንኣቱ ክንክእል ኣለና። ኣዋሳ ክግበር ከሎ እኮ ዋላ እቲ ናይ ሰንዓ ፎርም ዝሃቦ ሓገዝ ፋይናንሻል ሓገዝ ኣሎ። እቲ ናይ ሰንዓ ፎርም ዝሃቦ እቲ ቤት ጽሕፈት እውን በቲ ናይ ወያነ ተጋዳላይ ዝነበረ ሕቡር ግብረ ኪዳን ዝምራሕ ዝነበረ እዩ። ስለዚ ኣብኡ ሱዳን ድዩ የመን ድዩ ኢትዮጵያ ድዩ ፋንድ ገይሮም እዮም ኣብኡ። ግን ካብ ህዝቢ ዝተዋፅእ ከዓ ክሳብ ፍርቂ ሚልዮን ብር ወፂኡ እዩ ከፊላ እያ ኩላ ህዝቢ። ዋላ እቲ ኣብ ኢስት ኮስት ዘሎ ሕጂ ሽዑ ናይ ተሓዝ ገንዘብ ዝነበረ መን ኢኻ ትብሎ እዚ ማለት ጸብጻባት ክህብ ከሎ ሓደ ግዜ ክሳብ ፍርቂ ሚልዮን ዝኣክል ብር ከም ተዋፀ ገይሩ እዩ። ሕጂ እውን እንተኾነ እቲ ህዝቢ ኤርትራ ነቲ ጉባኤታት እቲ ክንገብር ክንክእል ኣለና። ምኽንያቱ ጸላእቲ ናይ ህዝቢ ኤርትራ መን እዮም እንድሕር ኢልና ህግደፍን ወያነን እዮም። እዞም ክልተ እዚኦም ከዓ ንዓና ፋሕ ኣብሉና ኣለዉ። ከምዚ ክንብል ከለና ሕጂ ንሳቶም ነዚ ባህላ እዚ ስለ ዝከታተልዎ ንሕና እውን ኣብ ሪስክ ክንኣቱ ኢና እቶም ኢንዲቪጁዋልስ። ብፍላይ እቲ ናይ ወያነ ስለያ ነዚ ኩሉ ይከታተሎ እዩ። ሕጂ ንኢትዮጵያ ክትሓትት ኢልካ ሕጂ ቪዛ እንድሕር ትሓትት ኮንካ ክንደይ ሰባት ኣለዉ ዝኸልከልዎም፣ ክንደይ ሰባት ነይሮም ውድቦም ጉባኤ ክገብር ከሎ ዘዳናጎይዎም። ምኽንያቱ ከምዚ ዝብል ኣባህላታትን ከምዚ ዝብል ሓሳባትን ስለ ዘልዕሉ ዝኽልከሉ እዮም። ግን ብዘየገድስ ኤርትራ ከማን ኣይኣተናን ኣለና፣ ግደፍ ነው። ኢትዮጵያ ወላ ኣዲስ ኣበባ ክንኣቱ ዓድና ከማን ተኸልኪልና ኣለና። ስለዚ እዚ ኣሎ። ስለዚ እዞም ክልተ እዚኣቶም ከዓ ጸላእቲ ህዝቢ ኤርትራ እዮም። ምኽንያቱ እቲ ህግደፍ ኣብ ውሽጢ ሃገር ንህዝቢ ዝብትን ዝኣስር፣ ኣብ ወጻኢ ብፖለቲካ ፋሕ ዘብለና እዩ። ኣብ ውሽጢ ኢትዮጵያ እንድሕር ኣቲኻ ኸዓ ነተን ውድባት ፋሕ ዘብልወን፣ ሓገዛት ዝተፈላለየ ዝህብወን። ሕጂ ኣብቲ ዝሓለፈ ወርሒ እንድሕር ርኢኻ ኣብ መቐለ ዶ ኣብ ሽረ ኣርባዕተ ውድባት ስምረት ጌርና ግን ንዓመት ኢና ንሰምር ዝበላ እተን ውድባት ንፈልጠን ኢና። እዚአን ናይ ወያነ ሳተላይት እየን እተን ኣርባዕተ ውድባት። ኣነ ክነግረካ ብንጹር ክንዛረብ ካብዚኣቶም ከዓ ዝመጽእ ለውጢ የለን። 20,000፣ 8,000፣ 25,000 ርኢና እንዲና እቲ ናቶም ስኬል ከመይ ገንዘብ ከም ዝህብዎም። ስለዚ ንዑ እንዳወሰዱ እዮም እተን ውድባት ከዓ 30 በጽሓ 40 በጽሓ ብኸምኡ መነባበሪ ይገብሩ ኣለዉ። ስለዚ እዞም ክልተ እዚኣቶም ንዓና ጸላእትና እዮም፣ ብውሽጢ ኤርትራን ብኢትዮጵያን ወያነን ህግደፍን ጸላእቲ ህዝቢ ኤርትራ እዮም። እዚኣ ቅድሚ ሕጂ ኣረጋጊጽና ኢና፣ ሕጂ እውን ትረጋገጽ ኣላ። ስለዚ በተን ውድባት ዘይኮነሲ ብህዝቢ ከመይ ገይሩ ይኸይድ እዚ እንድሕር ተባሂሉ ግን ጽቡቕ፣ እቲ ህዝቢ ብሓደ ቦታ ክመጽእ ኣይክእልን እዩ። እንተ ኣብ ሱዳን ድዩ እንተ ኣብ ኢትዮጵያ ድዩ ኮንፈረንስ ጌርካዮ እቲ ህዝቢ ሓደ ክመጽእ ስለ ዘይክእል ብዞን ገይሩ ክስራዕ ኣለዎ። ኖርዝ ኣሜሪካ ዘሎ ድዩ፣ ኤውሮጳ ዘሎ ድዩ፣ ኣውስትራልያ ዘሎ ድዩ፣ ኢትዮጵያን ሱዳንን ዘሎ ድዩ፣ ናይ ገዛእ ርእሱ ኣኼባታት፣ ናይ ገዛእ ርእሱ ስርዓት፣ ናይ ገዛእ ርእሱ ጥርናፌታት ኣካይዱ ከም ህዝቢ ብደይ ውድብ፣ ብደይ ካልእ ከም ህዝቢ መጠን ናቱ ሽማግለታት መሪጹ፣ ገንዘባቱ ኣዋጺኡ፣ ኣብቲ ዘለዎ ቦታ ጉባኤ ገይሩ፣ ወከልቱ ገይሩ ብኮታ ከይዱ በቲ ናምበር ናቶም ዘለዎ ሬጅስትርድ ኮይኑ በዚታት ክንኣቱ ንኽእል ኢና። ንኹልና ከእትወና ዝኽእል እዩ። ነተን ውድባት የእትዎ እዩ፣ ነቲ ሲቪል ሶሳይቲ የእትዎ እዩ፣ ነቶም ጀጋኑ ሓርበኛታት ዝብል የእትዎ እዩ፣ ንኹሉ የእትዎ እዩ። ግን ብስም ህዝቢ ጥራሕ ክንገብሮ ክንክእል ኣለና እምበሪ፣ ድሕር ብሓርበኛታት ኢልና እቶም ሓርበኛታት ጥራሕ ክኣትዉ እዮም፣ እቶም ውድባት ኢልና እቶም ውድባት ጥራሕ ክኣትዋ እየን፣ እቶም ተቃወምቲ ኢልና ተቃወምቲ ጥራሕ ክኣትዉ እዮም። ስለዚ ብህዝቢ ጌርና እንድሕር ኣቲናዮ፣ እዚ ግን ነቶም ንህግደፍ ብጥቕሞም ብዘይጥቕሞም ዝድግፉ ዘለዉ ንዖም ከይተጸበኻ እዩ። ንሳቶም ኩሉ ግዜ መሰናኽልቲ ጥራሕ እዮም። ሓደ ሰብ እንድሕር ንጹር መርገጽ ዘይብሉ፣ እወ ህዝቢ ኤርትራ ኣብዚ ግዜ እዚ ወጽዓ ኣለዎ፣ ህዝቢ ኤርትራ ዘሎ ስርዓት ከልግስ ኣለዎ ዝብል መርገጽ እንድሕር ዘይብሉ ኮይኑ፣ ኖ እሞ ከመይ ጌርና ዓድና እንድያ እሞ ከመይ ጌርና ደኣ እዎ 2% ክንከፍል ኣለና፣ እዎ ከመይ ጌርና ደኣ እሞ ክንገድፋ ዝብል እንድሕር ኮይኑ፣ እዚ ግደፎ ክመጽእ ኣይኽእልን እዩ ኣብቲ ናይ ተቃውሞ ደንበ። ግን ብህዝባዊ ደረጃ ተሰሪዕና ክንቃወም ክንክእል ኣለና። እዚ ኸኣ ኣብቲ ዘለናዮ ቦታታት ናትና ውደባታት ክንገብርና፣ ህዝባዊ ውደባታት ኣሎ እኳ እዩ። ወላ ኣብዚ ቤይ ኤርያ ሕጂ እኮ ኣሎ እዩ ናይ ህዝቢ። እቲ ናይ ባይቶ ዝድግፍ ኮይኑ ግን ንኹሉ መጽእ ከሎ ኣኼባታት ኣብ ኩሉ ዝሳተፍ እዩ ሬዲ ዘሎ። ስለዚ ነዚታት እንዳዕበኻ ብዞን ጌርና ብኣሜሪካን ኤውሮፓን ኣውስትራልያን ከምኡ ማእከላይ ምስራቅ ኣብ ገለ ቦታታት ከምኡ ሱዳንን ኢትዮጵያን ጌርና ኢና ክንብገስ ንኽእል። እተን ውድባት ለውጢ ከምጽኣ ኣይክእላን እየን። 26 ዓመት ላሕ ኢልና ኣለና። ብሓጺሩ ሕጂ ወላ ኣብቲ ናይ እስላማዊ ምንቅስቃስ እንተ ደኣ መጺኻ ደሓን ካልእ ሰብ እንድሕር ተዛሪብዎ ነዚ ገለ መሸንጎጓታት ከይመጹ ኣነ ግን ብእምነተይ ሙስሊም ስለ ዝኾንኩ ደሓን ወላ ድላዮም ምበሉ። ሰለስተ ውድባት ኣለዋ። እስላማዊ ምንቅስቃስ ኢስላሕ ኣሎ፣ እቲ ንፍትሕን ልምዓትን ዝብል ኣሎ፣ እስላማዊ ጉባኤ ዝብል ኣሎ። ሰለስተ ውድባት ኣለዋ። ስለዚ እስላማውያን እንድሕር ኮነን እዚኣተንሲ እንታይ ሰለስተ ውድብ ዘግብር ኣለዎን? ግን ትፍልልያት ኣብቶም መራሕቲ እዩ ዘሎ። ንሳቶም ሓገዛቶም ረኽቡ፣ ንሳቶም ይንቀሳቐሱ። ስለዚ ተቐዳማይ ከማን እዚኦም እዮም ሓደ ስምረት ክገብሩ ዝግብኦም፣ ግን ይግበር የለን። ስለዚ ኣነ እንታይ እየ ዝብል ዘለኹ ሕጂ ብዘየገድስ ፖለቲካዊ እምነትና ድዩ ውድባትና ድዩ ወላ ሲቪክ ሶሳይቲና ድዩ ኩሉ ግን ኣብ ሓደ ኣኼባ ኣትዩ ብዞናታት ከምዚ ዝገለጽኮ ኣቲና እንተተበገስና እታ ፍታሕ ክትከውን ትኽእል ዝብላ። Thank you. Thank you, thank you very much ከማል ሓወይ። ብዛዕባ ዶክተር ተስፋጽዮን መድሃኔ እንድሕር ኮንካ፣ እዚ ሰብኣይ እዚ ማለት ዶክተር ተስፋጽዮን መድሃኔ ኣነ ብዙሕ ዘኽብሮ ይከታተሎ እየ ኩሉ ጽሑፋቱ ብጣዕሚ ናይ ኤርትራ ውድቀት ዘሎ ብሳይንስ ገይሩ እዩ ዝትንትኖ። ምክንያቱ እሱ ከዓ ኣብ ብሬመን ዩኒቨርሲቲ ናይ ፖለቲካል ሳይንስ ኤንድ ኢንተርናሽናል ሎው መምህር እዩ። ኣኖ። ከምቲ ናቱ ረኣያ ንሕና እውን የብልናን ማለት እሱ ብዓቕምን ብትምህርትን ዝሪኦ እዩ። ኩሉ ግዜ ግን ንሱ ንኤርትራ ዝወረደ ኩነታት እቲ ጌጋታት ዘሎ እዚ እዩ፣ እቲ ፍታሕ ዝኸውን እዚ እዩ ዝብል ብንጹር ከዓ እዩ ዘቕርቦ። ንህግደፍ ይኹን ወላ ንህዝባዊ ግንባር ከማን ጸላእቲ ህዝቢ ኤርትራ እዩ ዝገልጾም ኩሉ ግዜ። ግን ኣብቲ መርገጻቱ ሓደ ግዜ ግን ኣብ ናይ ፌደሬሽንን ኣብ ኮንፌደሬሽንን ዝብል ክልተ መርገጻት ወሲዱ ነይሩ። ኣይኖ፣ እወ። ንሕና እውን ብዓቕምና ሕጂ እቲ ናይ ኤርትራን ናይ ኢትዮጵያን ናይ ሰላም ዝብል ኣብዚ ኮሎኔል ገሹ ወልዴን ሻለቃ ዳዊት ወልደ ገርጊስን ዝመሰረትዎ ናይ ኤርትራን ናይ ኢትዮጵያን ናይ ህዝቢ ምርኻብ ናይ ሰላም ምግባር ዝበሃል ዋላ ኣምባሳደር ዶክተር ካሳ ከበደ እውን ኣብዚ ግዜ ኣብዚ መጺኡ ነይሩ እዩ። ዳርጋ 10 ዓመት ዝኸውን ኣካይዶሞ፣ ዳሕራይ ግን ላሕሊሑ ተሪፉ እዩ እቲ ጉዳይ። ምክንያቱ ካልእ ኣእዳው ይኣትዎ ስለ ዝነበረ እዩ። ስለዚ ኣብኡ መጺኡ ከሎ ንሕና ክንረኽቦ ደሊና ነርና። ምክንያቱ ነዚኣ ኣነ ኣብ ኢንተርቪው ክገብራ ምስ ሓደ ሙሉጌታ ሉሌ ዝበሃል ፍሉጥ ናይ ኢትዮጵያ ጋዜጠኛ ዝነበረ ሰምዖ ነይረ። ስለዚ እቲ ጋዜጠኛ ብሎ ነይሩ፣ ከመይ ደኣ ቅድም ፌደሬሽን ትብል ነርካ፣ ሕጂ እውን ኮንፌደሬሽን ትብል ኣለኻስ ከመይ ትፍልልያቱ ኢልዎ። ስለዚ ፌደሬሽን ቅድሚ ናይ ኤርትራ ነጻ ምዃና ዝነበረ ሓሳብ እዩ። ሕጂ ግን ኣብ ኮንፌደሬሽን ኣቲና ብሓባር ክንምዕብል ኣለና ዝብል ኣብዚ እዩ ዝገልጽ። ንሱ ብሓቂ ምሁር እዩ፣ ብቐሊል ዝለዓል ርእዮ ነይረ ኣይኮነን። ጽሑፉ ኩሉ ዝህወ ከታተሎ ስለዚ ብቐሊል ደብል እውን ኣይኮነን። ንኤርትራን ንህዝባን እውን ብዙሕ ዝሓልየላ ሓደ ካብቶም ምሁራት ንሱ እዩ። እቲ ሓደ እቲ ተስፋጽዮን መንግስቱ ዝበልኩሞ ግደፎ፣ እሱ ፕሮ ኢትዮጵያ እንድዩ። ብዙሕ ዘዛርበና ኣይኮነን። ሕጂ እታ ፋይናል ፖይንት ናተይሲ ከም ህዝቢ ተሰሪዕና ጥራሕ ክንኣትዎ ኣለና ነዚ ጉዳይ እዚ ብዞባታት ጌርና እየ ዝብል። የቐንየለይ። Thank you, thank you ከማል። ኣብ ላይን ዘለኻ መን ክብል? ኣነ ብርሃን እየ። መርሓባ። እጅኻ ህልም እንዲኻ ትብል፣ እጅኻ እጅ ምጽእ ምጽእ ትብል ኣለኻ። እወ። Very good። ክቐጽል ዶ? እወ። መርሓባ መምህር፣ ሰላም መምህር። ሰላም፣ ሰላም። መርሓባ፣ መርሓባ። መጀመርያ ብመስዋእቲ ናይ ሓጂ ሙሳ፣ ናይ ሓርበኛ ድሩዕን ህዝቢ ኤርትራ ወሪድዎ ዘሎ ጀጋኑ ኣብ ሓደ ሰሙን ምሕላፎም፣ ንህዝቢ ኤርትራን ንስድራ ቤቶም ጽንዓት ይሃቦም ይብል። ኣነ ንዝጋሻኻሲ ከይፈለጥኮ ቀኒ፣ ሕጂ ሎሚ ኣጸቢቐ ፈሊጠዮ። እቶም ስድራ ቤት ዝፈልጦም ብኩሉ ሸነኻት እዩ። እሞ ንዑ ኸዓ ሓርበኛ በርትዕ ይብሎ። ሕጂ እንታይ ንግበር እዩ ዘሎ ነው? ኦኬ፣ ታንክ ዩ። ብጣዕሚ፣ ብጣዕሚ ውንዳ ሓርበኛ። በቃ ሕጂ እየ ፈሊጠ። ሕጂ እንታይ ይግበር እዩ ዘሎ? ኣነ ኣብታ ሓንቲ ናይ ሓርበኛታት ዘላ ንሳ ትድገፍ እያ። ናይ ኪኪ ዘብፀታ ብጣዕሚ ንኩሉ ዝኣኻኽብ እዩ፣ ንድግፎ። ካልእ ግን እዚ ኩሉ ሽግራትና እዚ ኣብ ኣስመራ ዘሎ ስርዓት ቅድሚ ሕጂ እዞም በዓል ድሮ እቶም G15 ዝበሃሉ ሲ ኣብ ውሽጢ ኣስመራ ተበጊሶም እዮም። ኣብ ፖለቲካ ኩሉ ግዜ እቲ ናይ ትማሊ ሓቂ ሎሚ ሓሶት ይኸውን እዩ ኖ? እወ። ንሳቶም ሓቂ ኢሎም ዘብልዎ ዝነበሩ ኩሉ ኣብቲ መጨረሻ ግን ኣብ ጎድኒ ናይ ህዝቢ ኮይኖም ናይ ህዝቢ ድምፂ ኣቢሎም ክሳብ መጨረሻ ከዓ ኣብታ መርገፆም ኮይኖም ተኣሲሮም። ኩሉ ግዜ ንስኻ እቲ ደግማኻ እዚ ህዝቢ ዳ ኣበይ ኣሎ ኢልካ ኖ? ዋላ ሓደ ዝስዕቦም ግን ኣይተረኽበን። ሰላማዊ ሰልፊ ዝገብር ዋላ እቶም ሰራዊት ዝነብር ዋላ ሓደ ዝሰዓቦም የለን። ስለዚ እቶም ናይ ትማሊ ጌጋታት ዝገበሩ ኣብቲ ዝተረድኦም ከዓኒ ኣብ ጎድኒ ናይ ህዝቢ ኮይኖም፣ ስለዚ እቲ ድኽመት ናይ ሓፈሻዊ ናይ ህዝቢ ኤርትራ እዩ። ካልእ በዘን ውድባት ርኢና ኢና። ውድባት ሴት ኩላህና ውድባት ርኢናዮ ካብ ላዕሊ ንታሕቲ ኣይስርሐናን። ስርዓት ኣብ ኣስመራ ዘለኹም እዩ፣ እተን ውድባት ከምኡ እየን፣ ኣይስርሐናን። እሞ እንታይ ገበር ኢልና ብዙሕ ግዜ ተዘራሪብናሉ ኢና። ጋባእ ኣሎ፣ ዋላ እቲ ኢንተርናሽናል ታሽሙ ዘሎ ናይ ህዝቢ ካብ ታሕቲ ንላዕሊ ዝኸይድ ህዝቢ ዝቆፃፀሮ ንሱ ሓደ መፍትሒ ይኸውን ንብል። ስለዚ፣ ኣነ እታ ሓንቲ መፍትሒ ዝብላ ብከምዚ ጌርና ተፈተናዮ ሓይሽ ተዘየሎ ንሕና እኮ ናብ ኣዲስ ኣበባ ምኻድን ዋላ ናብ ሱዳን ምዃንን ንኢትዮጵያ ብለና ዘላ ሓደ እያ ተብለና ዘለና ምባልሲ ዋላ እቲ መንግስቲ ኤርትራ እውን ኣሜሪካ እያ ወያነ እያ ከምዚ ይብል። እዚ ምኽንያት ንሕና ሕምቀት እዩ። በቃ ኣብ ሱዳን ከይድና ክንዕርቂ ዶ ነይሩና? ኣብ ሱዳን ነይረን ዘን ኩለን ውድባት ኣብኣ እውን ከምኣ ገይረን ሱዳን ኣይኮነትን ተፈላለየን ነይራ። ኣሎም እቶም መራሕቲ ናይ ውድባት ይፈላለዩ ነይሮም። ስለዚ ኣነ ሓደ ፍታሕ ዝብል ባዕሉ ህዝቢ ክቆፃፀሮ ኣሎ፣ ካብ ታሕቲ ንላዕሊ ዝኸይድ ብኡ ጌርና እንተፈተናዮ ከመይ ትሪኦ ጋሻና? All right. Thank you. እዚኣ ሕቶይ። Thank you ኣብርሃም ኣሚነ። You are welcome. All right. ቅድመ ምምላስካ ኣብ ሜዳ ዘለኻ እሞ ካላሽንካ ኣብ ጥቓ የላንካ ጥቕ ኢለ ክገይድ ተደይ ኮይነ። ኦኬ፣ መን ኢኻ ኣብ እትየካ ዘለኹ ምን ክብል? ደሓን፣ እታ ሜዳ እውን ሜዳና እንድያ። መን ኢኻ ኣብ ዘለኻ ውሽጢ? ካና ተተኾስናላ ነርና፣ ግርማይ። ኦ፣ ጠብዓ? ጠበቓ እየ፣ እንታይ ኣይተለልዮም ዲኻ ብድምፆም? ኳንካ ኢኻ? እንዳተተርጀገለይ ንብለካ። ሓንሳ ሓንሳ ናይ ደቂ ኣስመራ ገይሩ ዝዛረበኒ፣ ሓንሳ ሓንሳ ከዓ ናይ ከማኻ ገይሩ ዝዛረበኒ። ሕጂ ልበይ ጠፋእና፣ ክፈልጦ ይከኣልኩን። ሓንሳ ናይ ገብረ ህይወት ቋንቋ ገይሩ ዝዛረበኒ። ተጠንቀቕ፣ ተጠንቀቕ፣ ኣስመራ፣ ኣስመራ ኣይተብዝሕ። ኣሎራ፣ go ahead ግርማይ። ሓንቲ ኸና? ኣማን። ገርም። ኦ፣ ፈቒድካለይ? ዋ። መጀመርያ፣ ንኹልኹም፣ ሰላም። ብሓባር፣ ክንሓዝኖን ክንዝክሮን ዝግባኣና ኣቦ ኣጥፊእና። እዚ ኣቦ እዚ፣ ኣቦ ናይ ውሑዳት ዘይኮነሲ ናይ ሙሉእ ህዝቢ ኤርትራን፣ ኣንፋት ታሪኽን፣ መራሕን ንበይኑ ጥራይ ዘይኮነ እውን ከም ጅግና ተሓሓዊ እውን ነቲ ሃገር ከፊሎም እዮም። ክቡር፣ ኣቦና ሓጂ ሙሳ መሓመድ ኑር፣ ንኣኽርያ መራሕን ኣቦን ኣላይን ኮይኖም ነዚ ታሪኻዊ ቦታ፣ ዘነቓነቑን ካብ ሱሳታት። ኣብ ብቐዳማይ ተዛረብክዎ ብዛዕባ ሰይድ ሑሴን ኣልዒለ ነይረ። ካብዛ ብርኽትን ቅድስትን መንፈሳዊትን ዝኾነ ገዛ ተበጊሶም እዮም ኣብ ኤርፖርት ክልተ ናይ ውግእ ነፈርቲ ከቃጽሉ ዝበቕዑ። እዚ ኸኣ ብናይ ክቡር ኣቦና ሓጂ ሙሳ መሓመድ ኑር መምርሕን ተበግሶን። ምትሕብባርን እዩ። ሰምዓኒ ዘለኻ? ወ፣ ወ። ሕራይ። ድሕር ኢለ ክኸይድ ተኾይነ፣ ሰይድ ሑሴን ካብቶም መጀመርያ ንጀብሃ ኣብ ካይሮ ዝመስረቱ ኢለ ነይረ እንድየ። ኣቦይ ሓጂ ሙሳ እውን እዚኦም እዮም እቶም ጽላልን ኣርማን ናይቲ ቃልሲ ኮይኖም ኣብ ኣስመራ፣ ኣብ ኣኽርያ ጥራይ ዘይኮነ፣ ምስቲ ታሪኽ ናይ ጅግና ከቢረ ዝተሓሓዝ እኮ እዩ። ከቢረ እውን እኮ ብሕጊ ስለ ዝመጎተ እዩ ኣብ ጎደና ሰራየ እቶም ናይ ኣንድነት። ኣንድነት ሸፋቱን ልኡኻትን ሰብ ዓድዋ ዘውደቕዎ። ስለዚ ኣኽርያ ከም ኣኽርያ ሰፊሕ ታሪኽ ዘለዎ እንድዩ። ኣብ ኣኽርያ ዝበቆለ ቃልሲ ነቲ ኣብ ኤርትራ ዝዓንበበ ጅግና ሓምድ ብረት ዘለዓሎ እውን ትንፋስ ዝሃበ ቃልሲ እዩ። ናይ ቤት ማእሰርቲ ጥራይ ኣይኮነን። ምስ ሃይለ ስላሴ ግብግብ ገጢሙ እዩ ዝኽርያ። ምስ ደርጊ ገጢሙ እዩ። ሕጂ ኸኣ ነቲ ኣለና ኢሉ ብረትን ሓጨውጨውን ጥራሕ ዝምካሕ ናይ ኢሳያስ ጉጅለ ወይ ከዓ ህበይ ወዲ ህበይ ተኣኪብዎ ዘሎ፣ ዋላ ምስ ብሬናቱ ብጥራይ ኢዶም ወዮም ብደናጉላ ዝገጠሙ ጀጋኑ ህዝቢ እዮም። ሕጂ እንታይ ክብል ደልየ፣ ናይ ኣቦና ሓጂ ሙሳ መሓመድ ኑር መስዋእቲ ትምህርቲ እዩ ንዓና። 94፣ 93 ዓመት ተቓሊሶም ክንወርሶም እንተ ደኣ ዘይክኢልና ግን ስንፍና እዩ። መስዋእትን ናይዞም ጅግና እዚኦም ቃልስን ብኸንቱ ነጥፍእ ኣለና ክብል እየ። ብተወሳኺ፣ ኣብዚ ሰሙን እዚ ብዙሓት ጀጋኑ ኢና ኣሕሊፍና። ጅግና ሃይለ ወልደ ትንሳኤ፣ ሃይለ ማርያም ወልደ ትንሳኤ ስሩዕ፣ እዚ እውን ብመስዋእቲ ሓሊፉ። ሃይለ ተምሃራይ ከሎ ትሒዙ እዩ ንስርዓት ሃይለ ስላሴ ገጢሙ። ኣብቲ ብደንጎላ ምስ ፖሊስ ንገጥመሉ ነበርና እውን ካብቶም ልሉይ ግደ ተጻወቱ ምስ በዓል ስዉእ ጅግና ዳዊትን ስዩምን እዩ። ፌኮ ዲና ንብላ ነርና ንዑ። ገይሩ፣ ተቓሊሱ፣ ተታኾይሱ፣ ተማሪኹ፣ ኣብ ማእሰርቲ እውን ብሓንሳእ ነርና፣ ሽግር ረኺቡ። ግን ኩሉ ግዜ እቲ ዕላማ፣ ዕላማ ናይ ህዝቢ ስለ ዝኾነ፣ ዋላ እውን ኣብ ዝለዓለ ስልጣን ኣብ ዝነበረሉ ግዜ ንህዝቡ ዘይከደዐ ሓርበኛ እዩ። ብኸምኣ እምነቱ እውን ኣብ መስዋእቲ ሓሊፉ እዩ። ኣብ ወገን ስፖርት ተመጺና እውን ጅግና ብርሃነ ገሹ ኣጥፊእና ኣለና። እንታይ ክብል እየ ደልየ፣ ወዲ ገሹ ሓደ ካብቶም ብንኣሽቱና፣ ኮሪዶር ወይ ከዓ ተቐዳዳማይ ዝነበረ ናይ ጋንታ ለኛ ነው። ብጣዕሚ ሓደ ካብቶም ፍቱይ ተቐዳደምትን ኣብነት ዝኾነናን ነቶም መንእሰያት ከምኡ ክንከውን ንምነ ነበርና። ናብ ሱሳታት ዝነበረ ጅግና ጎያያ እዩ ነይሩ። ብዝኾነ ጽንዓት ንኹሎም ስድራ ቤት ናይዞም ስዉኣት ከቕርብ እፈቱ። ሓንቲ ናይ ዶክተር መድሃኔ፣ ተስፋጽዮን መድሃኔ እውን ኣልዒልኩም ነርኩም። ዶክተር ተስፋጽዮን፣ ኣብ ብሬመን ዩኒቨርሲቲ ናይ ሕጊ መምህር እዩ። ግን ድሕር ኢለ ብዛዕባ ዶክተር ተስፋጽዮን ኣብ ሱዳን ኣብ ዝነበረሉ ግዜ ናይ ማሕበር መንእሰይ ኤርትራ ወይ ናይ ጀብሃ ዝነበረ ማሕበር መንእሰያት ኤርትራ ምክትል ኣቦ ወንበር ኮይኑ፣ ነዊሕ ግዜ ተቓለሰ እዩ። ክሳዕ ሜዳ እንዳኣተወ እውን፣ ምስቲ ውድብ፣ ምስ መሪሕነት ይራኸብ ነይሩ እዩ። ይፈልጦ እየ ኣነ ብኣካል። ሓደ ግዜ ኣብ ሰማንያታት እቲ እምነት እንድዩ፣ እቲ ናይ ዓለም ሸቃሎ ይሕበሩ ኣብ ዝበሃለሉ ዝነበረ ግዜ፣ ነታ ብረት ናይ ህዝቢ ኤርትራ፣ ብሰላማዊ መንገዲ ደኣ ክፍታሕ ኣለዎ እምበር፣ ብጥይት ክልተ ገስገስቲ ኣይዋቕዑን እዮም ኢሉ ብረት ናይ ኤርትራ፣ ቁልቁል ኣፉ፣ ናይ ቃልስና ብረት ቁልቁል ኣፉ ደፊኡ። ግን ብዙሓት ሰባት ዋጭ ዋጭ ኢሎም ነይሮም። እምነቱ እዩ። እዚኣ ዝገረመና እታ ኣነ ቀያሕ መጽሓፍ ድያ ሓቀይ? እታ ቀያሕ መጽሓፍ ዝጸሓፈ ኢኻ ትዛረብ ዘለኻ ሕጂ። ክትብሉን ዝግብኦም እቶም ሻዕብያን እዮም ተሪፎም ነይሮም። ወያነ መጽሓፍ ጽሒፎም ብረት ህዝቢ ኤርትራ ቁልቁል ኣፉ ኣይድፋእን ኢሎም ዝመከትሉ ግዜ እዩ ነይሩ። ስማዕ ዘለኹ? ያ፣ ጽቡቕ ኣለኻ። ኦኬ። ወያነ ስለምንታይ እዮም ብረት ህዝቢ ኤርትራ ቁልቁል ኣፉ ኣይድፋእን ኢሎም? ሓደ ውልቀ ሰብ እዩ ተስፋጽዮን መድሃኔ ቁልቁል ኣፉ ደፊእዎ ነቲ ብረት፣ ግን ፖለቲካዊ ተልእኾ ነይርዎ እዩ። ንህዝቢ ኤርትራ ንሕና ኢና ንማጎተልካ፣ ንሕና ኢና፣ እምብላይና ንገብረልካ፣ ተደሊኻ ንታኾሰልካ ኢና እውን ንምባል ክኸውን ይኽእል እዩ። ግን ኣጽቂጦም ሻዕብያ ነዚኣ ክምልስዋ ኣይከኣሉን። ተስፋጽዮን ከኣ እምነቱ እየ ዝብል። ሕጂ ኣብታ ቀንዲ ርእሲ ዘምጻኻያ ከየንዋሕኩ እንታይ ንግበር እንድዩ? ሕጂ እቲ፣ እኽሊ እኳ እቲ መጥሓን ዝገደፈሉ የብሉን ተባሂሉ እንዲ ኩሎም በዓል ወዲ ኣሚነ ይኹን በዓል ከማል፣ ከምኡ እውን ሓርበኛ ተስፋ ልደት፣ ጅግና ወዲ ማዕሾ፣ ወዲ ሰለሙን፣ ዝትይዎ ዘርፎን ሰሚዐ ያው ሰማዐ። ኣነ ሕጂ እንታይ ኢና ክንገብር ዘለና? ሓደ ንጠርነፍ በብዘለናዮ ንላዘብ፣ ተላዚብና ክንጥርነፍ ንኽእል ኢና። እንታይ ንግበር ኢልና እንድሕር ኣብታ ዘለኹ ዓዲ ምስ ገለ ንሓይ ትመስሉ ወይ ከዓ ክሰምዑን ዝኽእሉ ሰባት ተዘራሪበ ክንጥርነፍ ንኽእል ኢና። ብድሕሪኡ ክንጋባእ ኣሎና። እቲ ጥርናፈታት በብዓዱ እንድሕር ተጠርኒፉ ወይ ከዓ ከምቲ ዝበሎ እንተነፊዕናስ ብዞባታት እንድሕር ተጠርኒፉ ከምቲ ከማል ዝበሎ፣ ተጋቢእና መፍትሒ ንሃገርናን ንህዝብናን ክንከውን ንኽእል ኢና። ኣሎናልካ ክንብሎ ነቲ ህዝቢ እቲ። እቲ ለውጢ መሰረቱ ብውሽጢ እዩ ዝመጽእ። ግን ብውሽጢ ትጽበዮ ብረት ዝዓጠቐ በዓል ጽጉራ የለን። እዚኣቶም ንኸብዶም ዝተሸጡ ስለ ዝኾኑ፣ እንተ ደኣ ቁሩብ ብሒም ኢልናሲ እታ ጥቕሚ ክትጠቕመና እያ ስለ ዝብሉ፣ ካብኦም ደይምጽባይ፣ ግን እታ ክንገብራ ንኽእል፣ ክንገብራ ኣሎና እየ ዝብል ኣነ። እዚኣ ኸኣ ብውሑድ ሻሂ እንዳሰተና እውን ክንጥርነፍ፣ ክንእከብ፣ ክነዕልል ንኽእል ኢና ኣብ ጉዳይ ናይ ህዝብና። ካብዚ ተበጊስና ሽዑኡ፣ ክንጋባእን ገለ መፍትሕታትን ክንርኢ ንኽእል ኢና። ብዛዕባ እቲ ናይ ሓርበኛታት፣ ጅግና ወይ ካዛ ዋዕሮ ኪኪ ተልዕሎ ዘላ፣ ቀሊል ጉዳይ ኣይኮነን። ተፋላሊና፣ ተጻሊእና ጸኒሕና ኢና። ንስኻ ሻዕብያ፣ ኣነ ጀብሃ፣ ኣብ ውሽጢ ጀብሃ እውን ኮነ ንሕድሕድና ገሌና ኣሰርቲ፣ ገሌና ተኣሰርቲ፣ ገሌና ገስገስቲ፣ ገሌና ድሓርሓርቲ፣ ተኸፋፊልናን ተጻሊእናን ጸኒሕና ኢና። ሕጂ፣ እንተ ደኣ ነዚ ረጊጽናዮ ክንሓልፍ ክኢልና፣ ብሓደ ወገን ከኣ፣ ደገልገልናሉ ወይ ተቓለስናሉ ነቲ ህዝቢ ታሪኽና ስለ ዝኾነ፣ እቲ ሓርበኛ እንተ ደኣ ክጋባእ ወይ ክጥርነፍ ክኢሉ፣ መዓልቲ ሓርበኛታት ዝበለቶ ኪኪ ኣገዳስን መፍትሕን ክኸውን ይኽእል እዩ። ትፋለጥ ኢኻ፣ ታሪኽ ክትንትን ትኽእል ኢኻ። እቶም ዘይትፈልጦም ብወገን ህዝባዊ ግንባር፣ ብወገን ሻዕብያ ዝነበሩ ከኣ ምስቶም ጀብሃ ኣብ ዝላዘብሉ ግዜ ከኣ፣ ስፍሕ ዝበለ ታሪኽ፣ ክጥንጠንን ክስነድን ይኽእል እዩ እሞ፣ ከየንውሓልኩም ዘረባ ሕጂ፣ ንላዘብ፣ ንጠርነፍ፣ ንጋባእ። ኣብዘን ሰለስተ እዚአን ረጊጽና ተንዛረብ። ንዛረብ። ሓሸይ፣ thank you። All right. Thank you, thank you, ግርማይ። ቻው። ኣብ ላይን ዘለኻ መን ክብል? ኣነ ብርሃን እየ፣ ብርሃን እበሃል፣ ብርሃን በያን። ብርሃን በያን? ኦ። ካበይ ኢኻ ትድውል ዘለኻ? ካብ ሳስካችዋን። መርሓባ። ኣበይ፣ ሳስካቱን ረጃይና? ኖ፣ ኖ፣ ሮዝታውን ዝበሃል ዓዲ። ኦኬ። ኣነ ኣብኡታት ነይረ። Go ahead፣ ቀጽል። ኣነስ እኳ ቁሩብ ደንጉየ እምበር ንተስፋ ልደት እዩ ሕቶ ነይርኒ። እወ፣ ሎም መዓልቲ ግን ኣብ ናይ ተስፋ ልደት ሕቶ ኣይኮናን ኣቲና ዘለና፣ ኣብ ናይ ሓጂ ሙሳን እንታይ ንግበር ብዝብል እዩ። ናይ ተስፋ ልደት ግዜ እንተረኺብና ክንቅጽሎ ኢና፣ እንተዘየሎ ኣብ ዝመጽእ ዘሎ ሰሙን እዩ ናቱ ፕሮግራም ክቐጽል። ሕጂ ዘእተኹኻ ሰብ ፕሊስ ኮምፒውተርካ ኣጥፍኣያ። ኣብ ላይን ዘእተኹኻ ሰብ ሕጂ ፕሊስ ኮምፒውተርካ ኣጥፍኣዮ። ሕራይ፣ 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 ሕራይ። እሞ ጥፍኣዮ እምበር ሕራይ መዓስ ኮይኑ? ኦኬ። ሕራይ፣ ተጸቢዕ ሓንሳእ እሞ ተጸቢያና እዛ፣ ሃለው ሃለው ዝበልካኒ ቀጽል፣ ወዲ ሳስካችወን። ኣነስ ክስታይ ክብል ኣብቲ ትዛረብዎ ዘለኹም፣ እቲ እንታይ ንግበር ዝብል ሕቶ ኣክቹዋሊ ምስጢር ኣይኮነን። እሱ ኸዓ እንታይ እዩ? እቲ ምጥርናፍ ማለት እዩ። ተጠርኒፍካ ምጥርናፍ ማለት ዕላማ ሃልይካ ነቲ ዕላማ ክትወቅዕ ምጥርናፍ ማለት እዩ። ሕራይ። እቲ እንታይ ክንገብር ሲ ምስጢር ኣይኮነን። ምጥርናፍ እዩ፣ ጠርኒፍካ ተብል ማለት እዩ። ግን እቲ ንዓና ናይ ምጥርናፍ ጸገም ኮይኑ ዘሎ ናይ ኣረኣእያ ሓድነት ማለት እዩ። ኣረኣእያ ሓድነት ንኣብነት ኩላህና ንሰማማዕ፣ እዚ ኣብ ኤርትራ ዘሎ መንግስቲ ክኸይድ ከም ዘለዎ ንሰማማዕ ኢና። ግን ምስኡ ተለኻኺሙ ዝመጽእ ናይ ኣረኣእያ ሓድነት ጸገም ኣሎ። ሕጂ ንኣብነት ከምዚ ከማል ክብሎ ዝጸንሐ፣ ንሕና ጸላእትና ክልተ እዮም፣ እዚ ህዝባዊ ግንባርን ወያኔን እዮም ኢሎም። እዚ ሕጂ ንዓይ እንታይ ይበሃል? ጠዊቕካ ጽልኢ። ምኽንያቱ ንሕና ወያነ ኣብ ናይ ኤርትራ ግዴታ የብሎም። ጉዳይ ናይ ኤርትራ ንዓና እዩ ዝምልከት። ጸላኢና ኸኣ ብምንም ዓይነት ተኣምር ክኾኑ ይክእሉ እዮም። ድሓር ንሕና ኢና ኸኣ ናብ ዓዶም ከድና እምበር፣ እሳቶም ኣይኮኑን ኣብ ዓድና መፂኦም ንዓና ዝግበሩ ዝብሉና ዘለዉ። እዚ ማለተይ እንታይ ማለት እዩ? ብዝወሓደ ደረጃ ተዳ እቲ ምስ ወያነ ዝምድና ምግባር ነቲ ቃልሲ ዘይሕግዝ ኮይኑ ዓዲ ገዲፍካዮ ትኸይድ። መዓስ ብሓይሊ ኮይኖም ኣብኡ ኮፍ ኣቢሎሞም ዘለዉ። ሕጂ እዚ እቲ ደካብዶ ዘሎ ነቲ ቃልሲ ኣብዚ ኣረኣእያ ንሓደ የስ ክስታይ ክትፈላለ ትኽእል ኢኻ። እቲ ኣብኡ ኣብ ኢትዮጵያ ኮንካ ምቅላስ፣ ነቲ ቃልሲስ ከመይ ይጠቕሞ፣ ይጠቕሞ ድዩ ኣይጠቕሞን ድዩ ኢልካ ክትዛረብ ትኽእል ኢኻ ማለት እዩ። ግን ኦልሬዲ ጸላኢና እዮም እንተ ኢልካ ካላስ ተወዲኣ ማለት እዩ። ምክንያቱ እሳ እኳ እታ ሕጂ ናይ ኣረኣእያ ሓድነት እሳ እያ። ሕጂ ከማል ከምኡ ይብል ኣሎ፣ ጸላእትና እዮም ይብል ኣሎ። ኣነ ሕጂ ጸላእትና ይብሉን እያ። ኦኬ፣ ጸላእትና ዓይነት ጸላእትና ይብሉን እያ። ናትካ እንዲ? እወ፣ እሞ ሕጂ እኳ እሞ እቲ ናይ ኣረኣእያ ሓድነት ዘይምህላው እኳ እዩ። ሕጂ ኣነን ከማልን ወላ ሓንቲ ክንሰርሕ ኣይንኽእልን ኢና። ኣብ ተቃውሞ ኸዓ እዚኣ እያ እታ ጸገም ኮይና ዘላ። እዛ ንኣብነት እየ ደምፅእ ዘለኹ። እታ ጸገም ኮይና ናይ ኣረኣእያ ሓድነት። ንኣብነት ሓንቲ ነገር ትገብሮ እንታይ እዩ እቲ ሓድነት፣ እቲ ፐርፐዝ ነቲ ንስኻ ክትገብሮ ትደሊ ዘለኻ እንተ ደኣ ሓደ ዓይነት ኣረኣእያ ዘይብልካ ኮይኑ ክትሰምር ኣይትኽእልን ኢኻ። ንምጥርናፍ ከዓ እዚኣ እያ ዓቂፋትና ዘላ። ኦኬ። ሕጂ እታ ናይ ከማል ኤግዛምፕል እየ ምፅእያ። ኣነ ሕጂ ምስ ከማል ወላ ሓንቲ ክሰርሕ ኣይክእልን እየ። ቢኮዝ ናይ ኣረኣእያ ሓድነት የብልናን። Well፣ ቢኮዝ፣ that's what፣ እቲ እሞ እቲ ጸገም እሲ እኳ እቲ ንዓና ጸጊምና ምስጢር ኣይኮነን እኳ ናይ ኤርትራ ከምቲ ቀደም ተጠርኒፎም ዝቃለስዎ ዝነበሩ፣ ከምኡ ክንገብር ኣይከኣልናን። ምክንያቱ ናይ ኣረኣእያ ሓድነት የብልናን። እሱ ጥራሕ ኣይኮነን ከማን ከለዮም ንኣብነት ሕጂ ዕላማ ኣለዎ። እቲ ዕላማኦም እንታይ መጨረሽትኡ ሳብ 1997 ብደይ ድሌት ህዝቢ ዝጸደቐት ቅዋም ንዓ ንኸጽድቑ እዮም። ኣነ ግን ከምኡ ይኮንኩን ዝሪኦ። ስለዚ ምስኦም ክሰርሕ ኣይክእልን እየ። እንታይ ማለት ይመስለካ? ኬድካ ኬድካ ትፈላለየ ኢኻ ማለት እዩ። እዚ ሕጂ እቲ ኣረኣእያ ሓድነት ክብል ከለኹ እንታይ ማለት እየ ይመስለካ? ኣብ ኣገዳሲ ዝኾነ ኩነታት፣ ኣብ ኩሉ ይኮነን ናይ ግድን ኣይኮን፣ ግን ኣብ ኣገዳሲ ዝኾነ ኩነታት ሓደ ኣረኣእያ ክህልወካ ኣለዎ። All right, thank you. Thank you. 88.1 CKDU Voice of Eritrea. We'll be back in few minutes. ህልቀት ዶ ክብሎ ወይስ ዶ ምጽናት? ሰንሰለታዊ ስጉምቲ ጥፍኣት። ናይ ሊብያ ኸይኣክል እከይ መስዋእቲ። ተደሪብዎ ናይ ሲናይ መቕዘፍቲ። ገሊኡ ዓቕሊ ጽበት፣ ዝደረኾ ቅብጸት፣ ደግሲ ኮይኑ ዳግማይ ንስደት። መከራ ገሊኡ ናብቲ ሰሓራ፣ ገለ ናብቲ ውቅያኖስ፣ ናብ መዓሙቕ ባሕሪ። ንግደ ኣሞራን ዓሳን እኮ ሓመድ ድበ ዝሰኣኑ ቀብሪ። እንታይ እሞ፣ እንታይ እሞ፣ ምዛ ዓለም እዚኣ እሞ ኣይተኻለን ኮይኑ ዘስግር ወግሐ ጸብሐ በዚሑ መርግእ። ሕሉፍ ጭካኔ ጠባይ እንስሳ ንኽዋገ ኢሉ ቀንጢጦም ሬሳ። እንዶ ሰብ እዮም ከምዚ ተራእየን። ኣዛብእ መፍለስ ኣራዊት ተመን። ዋእ ሰብና።